ሻምኖ፣ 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 የሐንቂቓ ዘዕበየተይ፣ ዓድኻ ዶ ትምኖ፣ ዓደይ ሽታ ለሚነይ፣ ኤሩ ሽታ ለሚነይ፣ ኪኖ ሓጹር ይደበይ፣ ንዓኣ ዘይከውኔ፣ ዓደየ ወርቂ ሚለን፣ ኤሩየይ ወርቂ ሚለን፣ ልዕሊ ኩለን ውዒላ፣ ትሓድር ርእሲ ኩለን። ዓደይ ዘይበለ፣ ካባና ፈለ፣ ኣዲኡ ዘፍቅር፣ ሃገሩ የፍቅር፣ ከአን ዝመጾ የብሎ ፍቅር፣ ቅያ ትማሊ ኣለዉ ምስክር። To focus on the Caribbean or Africa with China without recognizing the role that China is playing in Europe or ECOWAS was considered and has been talked about, but this is not a re-entry of the Sahel states, which political observers in the region have already said it is unlikely. That 10 out of the 20 fastest growing economies. Relevant parties have been informed of China's considerations and concerns. We will continue to promote peace talks in our own. ካልኣይ፣ ኣብ ዙርያና ካባና ርሒቖም ዝርከቡን ታሪኻዊ ጸላእትና ኢትዮጵያ ካብ ቀይሕ ባሕሪ ምግላል ናይ ጌታቸው ረዳ ቤት ምኽሪ ሚኒስተራት ዘሕልፎ ውሳነ ሰላም ንምጽናዕ ዘኽእል ስጉሚ ትኽክል። ኢትዮጵያን ኤርትራን ዝተትሓዘ እዩ። ኣብ ኢትዮጵያ ዘሎ ኩነታት ልዕሊ ዝኾነ ካልእ እዋን ኣብ ኣዝዩ ሓደገኛ። ክልል ኦሮሚያ ዞባ ምዕራብ ጉጂ ወረዳ ሱሮ ባርጉዳ። ግጥሚ ገይረሎም። ብጣዕሚ ፈትዮምኒ። እስኪ እታ ትምህርቲ። ሕጂ እዚ ወደይ ኣብ ክላስ ዝኣቱ ማማ ከምኡ ትገብር ኣደ ኣላ ድያ ኢሉ ዘይምፍላጥ ቆልዓ ኮይኑ፣ ዋ፣ ኣደ እኮ እየ ኣነ። መንግስተይ ኣምሂሩኒ ደኣ ንምንታይ ኢሉ ድዩ? እወ፣ ክጉስጉስ እንድየ ኢለ። ሕጂ ኣብቲ ክላስ እንታይ ኢለዮም ንፎርቶ ሳዋ፣ ግጥሚ ኣለሃኒ ኢለዮም፣ ሕራይ ኢሎም ኣብ ሓደ ኣኪቦም ኣብቲ ክላስ። ሕጂ ትምህርቲ ትምህርቲ ዘይበርስ ሃፍቲ፣ ትምህርቲ እዩ ብዝኹሉ ኣብፂሕኒ። ትምህርቲ ትምህርቲ ዘይበርስ ሃፍቲ፣ ዘሎን ዝነበረን ካብ ቀደም ካብ ጥንቲ። ትምህርቲ እንተዘይተማሂርና ዝፈልየና የለን ሰብ ምዃንና ካብ እንስሳ። ሰላም ተኸታተልቲ ናይዚ ቻነል፣ ከመይ ትኾኑ? ጽቡቕ ክትኮኑ ናይ ወትሩ ትምኒተይ እዩ። ከም ወትሩ ንኹሉ ፈቲሸ ጎርጒረ ንዓና ኣድላይነት ዘለዎ ክምህረና፣ ክንፈልጦ፣ ከነስተውዕለሉ ዘለና ዝበልክዎም ዜናታት ሒዘ ቀሪበ ኣለኹ። ኣተኩር ኣብዚ መደብ ኣብዚ እዋን ዝገብሮ ኣብ ኣፍሪቃ ዘተኮረ፣ ብዓለም ደረጃ ናብ ኣፍሪቃ ዘተኮረ፣ ኣብ መወዳእታ ድማ ብዛዕባ ኤርትራ እዩ ኩሉ ግዜ። ስለዚ ብዙሕ ዜናታትን ሓበሬታን ሒዘ ኣለኹ። ላይክ ግበሩ፣ ሰፖርት ግበሩ፣ ምሳይ ኪዱ። መጀመርያ በዚ ኣብ ምዕራብ ኣፍሪቃ ዘጋጥም ዘሎ ክንጅምር ኢና። ቅድሚኣ ግን ኣብዚኣ ሓንቲ ኣገዳሲት ኢንተርቪው ኣላ፣ እስከ ስምዕዋ። Barbados that's moving closer to China. It's the whole of the Caribbean. I mean, It's the whole world. investment from ሓንቲ ብዚኣ ክትፈልጥዋ ደልየ ዘለኹ፣ ብተደጋጋሚ ኣብዚ ቻነለይ እውን ዝለዓለ ኣተኩሮ ዝበሉ ንሱ እንታይ እዩ? ምዕራባዊ ሚድያ ብዛዕባ ኣፍሪቃ ክዛረብ ከሎ፣ ኣፍሪቃ፣ ሃገራት ኣፍሪቃ ምስ መን ዝምድና ይገብራ፣ ምስ መን ክሰርሓ ይኽእላ፣ መን እዩ ዘዋፅአን፣ ባዕሉ ክመርፀለን እዩ ዝደሊ። ንዓመታት ይገብሮ ስለ ዝነበረ፣ ኣብዚ ሓንቲ ጅግና ዝኾነት ፕሬዚደንት ናይ ባርቤዶስ ትበሃል ኣብ ካሪብያን ዘላ ሃገር ምስ ናይ ቢቢሲ ጆርናሊስት ዝገበረቶ ብርቱዕ ዝኾነ ክርፍስ፣ እዚ ድማ ሃገራት ኣፍሪቃ ናበይ ይኸዳ ኣለዋ፣ ካብዚ ክትመሃሩ ትኽእሉ፣ ካብዚ ክንመሃር ንኽእል። Listen now. China has gone up many folds But so is the whole world. If I look correctly, I think the Chinese hold a large, large percentage of assets within the United States of America and a large amount of their treasuries as well. So My goodness, ኢንተሊጀንት መልሲ ስለ ዘለዋ እየ ድማ ዝፈትዋ እዛ ፕሬዚደንት እዚኣ። እንታይ እያ ትብሎም ዘላ? ኩሉ ግዜ እዞም ኤውሮጳውያንን ኣሜሪካውያንን እቲ ዝዓበየ ረብሓ ናይ ቻይና ወይ ኢንቨስትመንት ናይ ቻይና ኣብ ኣፍሪቃ ኣይኮነን ዘሎ። እዚኣ ከተስተውዕሉላ ኣለኩም። ናይ ቻይና ዝዓበየ ኢንቨስትመንት ኣብ ኣሜሪካ እዩ፣ ኣብ ዓለም። ኣብቲ ትሬዠሪ ቦንድ ናይ ኣሜሪካ ኢንቨስት ገይራ ዘላ ቻይና እያ። ነቲ ገንዘብ እቲ ተጠቂማ ድማ ኣሜሪካ ተደልያ ኣፅዋር ተፍርየሉ፣ ተደልያ ድማ ንኻልኦት ተጉባዕባዓሉ ኣላ። ስለዚ ኩሉ ግዜ ንስኻትኩም ናብ ኣፍሪቃ ወይ ከ ናብ ካሪብያን ናብቶም ንኣሽቱ ንእሽተይ ረብሓ ስለ ዝረኸብና ናባና ካብ ትጥምቱ ናብ ዓድኹም ዘይትጥምቱ፣ ኣብ ዓድታትኩም ኣብ ሃገራትኩም ኢንቨስት ዝግበር ዘሎ ኬድኩም ንኣሜሪካ ዘይትሓትዋ፣ ስለምንታይ ቻይና ዝያዳ ኣብ ዓድኹም ኢንቨስት ትገብር ኣላ ኢልኩም ንኣሜሪካ ዘይትኸሱ? ኦፍ ኮርስ ኣሜሪካ ካብ ቻይና ክትረብሕ እያ ትደሊ። ሃገራት ኣፍሪቃ፣ ሃገራት ዓረብ ክረብሓ ግን ኣይተፍቅድን እያ፣ ወይ እውን ንዕኡ ከም ሰይጣናዊ ገይራ ክትገልጾ እያ ትፍትን። እዚ እንታይ እያ ትብላ ዘላ? ቅድሚ ንዓይ ምሕታትኪ ወይ ንሃገራት ኣፍሪቃ ምሕታትኪ መጀመርያ ዝለዓለ ኢንቨስትመንት ናይ ቻይና ኣበይ እዩ ዝኸይድ ዘሎ እንተትብሊ ነርኪ ኣብ ኣሜሪካን ኣብ ኤውሮጳን ምረኸብክዮ ትብላ ኣላ። ሕጂ ተመሊሳ እቲ ዝበለጸ መልሲ ክትባ እያ። For you to focus on the Caribbean or Africa with China without recognizing the role that China is playing in Europe or in the North Atlantic countries is a bit disingenuous. and really reflects more that we are seen as pawns, regrettably, rather than countries with equal capacity to determine our destiny and to be part and parcel of that global conversation. My goodness, I really love this lady. ናይ ብሓቂ፣ ናይ ብሓቂ ከምዚ ዓይነት እቲ ምዕራባዊ ሚድያ ብዝኸድዎ ከምዚ ዓይነት ፅፍዒት ከጋጥሞም ተኽኢሉ ጥራይ እዮም ክመሃሩ ዝኽእሉ። ምኽንያቱ ብፍትወት ወይ ብድንጋፀ ክቕየሩ ከምዘይክእሉ ዝሓለፈ 100 ዓመት ህያው ኣብነት ኣለካ። ነዚኣቶም ልክዕ ከምቲ ንሳቶም ትዕቢት ዘለዎም ካብኡ ብዝመርር መልሲ ምስ ትቦም ጥራይ እዮም ክመሃሩሉ ዝኽእሉ፣ ደጊሞም ክሓትዋ ከምዘይክእሉ ትገብሮም ዘላ። ስለዚ እንታይ ትብሎም ኣላ? ንስኻትኩም ነቲ ካልእ ዓለም ዝምዝምዞ ዘሎ ቻይና ኢንቨስት ትገብረሉ ዘላ ከም ፅቡቕ ነገር ጌርኩም ትሓብእዎ። ንእሽተይ ክፋል ናቱ ኣብ ኣፍሪቃ ኢንቨስት ክኸውን ከሎ ግን ኣፍሪቃ ናይ ቻይና ባርያ ኮይና፣ ኣፍሪቃ ቻይና ትምዝምዛ ኣላ፣ ትሰርቃ ኣላ። እዚ ክሳዕ ክንደይ መታለልቲ ምዃንኩም፣ ልዕሊ ኩሉ ድማ ኣፍሪቃ፣ መራሕቲ ኣፍሪቃ ንዓኣን ዘርብሕ ወፍሪ ወይ ከዓ ዝምድና ምስ ዝኾነ ሃገር ክገብራ ብቅዓት ከም ዘይብለን ንዕቀት ስለ ዘለኩም ጥራይ እዩ። ወይ ንዕቀት ስለ ዘለኩም እዩ፣ ወይ ድማ ውራይ ኢልኩም ነቲ ሓበሬታ ንምጥምዛዝ እትጥቀምሉ ዘለኹም ታክቲክ እዩ እናበለት እያ ትምልሰላ ዘላ። እዚኣ ድማ ኣብ ተደጋጋሚ እንርእዮ ዘለና ኢና። By the way፣ ሓደ ሚኒስትር ሓበሬታ ናይ ኤርትራ ኣቶ የማነ ገብረ መስቀል ኣብ ትዊተር ትማሊ ፖስት ገይርዎ ዝነበረ እንታይ እዩ ዝብል? ሓደ ፅፁይ ዝኾነ ሜታ ኣናሊሲስ፣ ሜታ ኣናሊሲስ ማለት ካብ ኩሉ ዝተገበረ ንዑ ፀሚቑ ኣናላይዝ ዝገበረ ሪሰርች ኣብ ዓዲ እንግሊዝ እንታይ ረኺቡ እስከ? ሚድያ ናይ ምዕራባዊ ዓለም ኣንፃር ቻይና ውራይ ኢሉ ፕሮፓጋንዳ ነቲ ሓቂ እናጠምዘዘ ከም ዝዛረብ ንቻይና ንምፅላም። እዛ ዘረባ እዚኣ ንቻይና ስለምንታይ ከምኡ ኢሎም ኢሉ ኣይኮነን ሚኒስተር ሓበሬታ ናይ ኤርትራ ኣውፂእዋ። ኣብ ልዕሊ ኤርትራ ዝኽተልዎ ዝነበሩን ዘለዎን ሓበሬታ ስለ ዘንፀባርቕ እዩ። ፕሊስ ኣስተውዕሉሉ። ሚድያ ናይ ምዕራብ ውራይ ኢሉ ኣጀንዳ ስለ ዘለዎ ንነገራት እናጠማዘዘ ከምቲ ንኤርትራ ኩሉ ግዜ ከሰይጥና ዝፍትን ኣብ ልዕሊ ቻይና ድማ ንፀለመ፣ ንክፍኣት፣ ንውድቀት ናይ ቻይና ኩሉ ግዜ ምስ ኣጓልሐ ብዛዕባኡ ዓው ኢሉ ዝተዛረበ እዩ። ቻይና ግን ንዓዲ እንግሊዝ ዝኾነ ይኹን በደል የብላ፣ ዋላ ሕማቕ ኣይገበረታ። እንታይ ደኣ ዕቤት ናይ ቻይና ስለ ዘስግኦም ዘሎ፣ ስለ ዘርዕዶም ዘሎ፣ ስለ ዘፍርሆም ዘሎ እዩ። ቻይና ምስ ኣፍሪካ ምስ ኤርትራ ትገብሮ ዝምድና ኣብ ማዕርነት ዝተመርኮሰ እንካን ሃባን ዘለዎ እምበር ኣብ ስርቅን ኣብ ሸፈጥን ፖለቲካ ናይቲ ሃገር ንምጥምዛዝን ዝተበገሰ ከም ዘይኮነ ድማ ምግንዛብ የድሊ። እዚኣ ድማ ምናልባት ካባይ ንላዕሊ ክብልዋ ዝኽእሉ ሰባት ክብልዋ ክገድፎም እየ። እስኪ ኣስምዕዎ እዚኣ። Fight the global issues of And it's been documented that the U.S. has conducted regime change, largely covertly, approximately 70 times since the Second World War. እዚኣ ትሪእዋ ዘለኹም ናይ ፕሬዚደንት ሕፁይ ዝነበረት፣ ሕፅይቲ ንፕሬዚደንትነት ናይ ኣሜሪካ ዝነበረት ዶክተር ጂል ሽታይን ትበሃል እያ። እዛ ሰብ እዚኣ እንታይ ትብል ኣላ? ብዛዕባ ኣሜሪካ እያ ትዛረብ ዘላ። I don't know፣ ብዛዕባ ኣሜሪካ ካብ ኣሜሪካውያን እየ ዘምፅኣልኩም ዘለኹ፣ ካብ ሩስያውያን ኣይኮንኩን። እዚ ኸዓ እንታይ እዩ? እቲ ሓቂ ካብ ውሽጢ ኣሜሪካ ክመፅእ ከሎ ክንመሃረሉ ስለ ዘለና። ኣሜሪካ ካብ ካልኣይ ኩናት ዓለም ዘብቅዕ ክሳብ ሕጂ 70 ግዜ መንግስታት ናይ ምቕያር ፕሮጀክት ከም ዘካየደት፣ ኣብ ካልኦት ሃገራት ከይዳ፣ ኣብ 70 ሃገራት ከይዳ መራሕቲ ናቶም ንምቕያር ወይ እውን ኣብ 50 ሃገራት ክኸውን ይኽእል እዩ፣ 70 ግዜ ረጂም ቼንጅ። ሓደ ካብዚኣቶም ኤርትራ እዩ። ኣብ ኤርትራ ወግዓዊ ረጂም ቼንጅ፣ እዞም ተቃወምቲ ዘለዎ ገለ ረጂም ቼንጅ ክብሉ ከለዉ ናቶም ቃል ከይመስለኩም፣ ናይ ኣሜሪካ ቃል እዩ እዚ። ኣሜሪካ 70 ግዜ መራሕቲ ናይ ሃገራት ረጂም ቼንጅ ኣካይዳ ኣላ። This is well documented እያ ትብለኩም ዘላ። ፅቡቅ ኮይኑ ዶኩመንት ዝኾነ ኣሜሪካ ኣብ ካልኦት ሃገራት ከይዳ ስርዓት ክትቅይር፣ መንግስቲ ክትቅይር ኩሉ ግዜ ከም ትፍትን ስምዕዋ ደጊምኩም። This is very very important። ከምዚ እናገበርኩ ድማ ከምፃልኩም እየ። We need to learn and open our mind። ርእስና ክንከፍቶ ኣለና። ኣሜሪካ ትበሃል God bless America, in God we trust ገለ ዝብሉ እንተሰማዕኩም ናይ ኣምላኽ ፍሪሃ ዘለዎም ከይመስለኩም። ካብ ኣሜሪካ ካብ ንኣምላኽ ንሰይጣን ዝቐረበት ሃገር እያ። ብፍላይ እቲ ፖለቲካዊ ኤሊት ናታ ሰይጣን እዩ ኣምላኾም፣ ኣምላኽ ክኸውን ኣይክእልን እዩ ኣምላኾም። ምክንያቱ ክንድኦም ንደቂ ሰባት ዝብድል ሰብ የለን። ስለዚ እዚኣ it has to be clear። Largely covertly, approximately 70 times since the Second World War. That doesn't even include the wars that we have conducted. Foreign policy based on economic domination, it has a name. It's called full spectrum dominance. It's So ከም ትሪእዎ ዘለኹም እዚ 70 ግዜ ዝበልናዮ ድማ ምስቲ ንሕና ንገብሮ ኣብ ካልኦት ሃገራት ከይድና ውግእ ንገብሮ ንዑ ከየእተኻያ ትብሎ ኣላ። እዚ ኩሉ ውግእ፣ እዚ ኩሉ ደም ዝፈሰሰ፣ እዚ ኩሉ ኣሜሪካ ዘዕነወቶ ሃገራት ንዖም ከየእተኻ ብሕቡእ ዝገበረቶ ጥራይ ኣብ 70 ግዜ መንግስቲ ኣብ ምቕያር ኢንቮልቭድ ከም ዝኾነ right now ነዚኣ እናተዛረብና ከለና ኣብ ክንደይ ሃገራት መንግስቲ ንምቕያር ትሰርሕ ከም ዘላ። ሓደ ካብኡ ኣብ ኣፍሪቃ ጥራይ ከይመስለኩም፣ ኣብ ኤውሮፓ ክልተ ሰለስተ ሃገራት ኣለዋ መንግስተን ንክቕየር ዝስራሕ ዘሎ ዝበሃል ዘሎ። ጆርጅያ ትበሃል ሃገር ኣላ፣ ጎረቤታ ንራሻ እያ። ሞልዶቫ ትበሃል ኣላ። ክልተ ሃገራት እዚኣተን ንባዕለን ንሳተን እዘን ሃገራት እዚኣተን ልክዕ ከምቲ ናይ ዩክሬን መንገዲ ናብኡ ዝኸዳ ዘለዋ እየን። We don't know ናበይ ገፀን ክወርዳ ከም ዝኽእላ። ታይዋን ዝበሃል ዘሎ ንሪኦ ኣለና፣ ንውግእ ዝቃረብ ዘሎ እዩ። ፊሊፒን ዝበሃል ሃገር ኣንፃር ቻይና፣ ኩላቶም እዚኣቶም ንኣሜሪካ መጋበርያ ዝኾኑ መንግስታት ክህልዉ ክኽእሉ ኣለዎም። ነዚ ንምግባር ድማ ኩሉ ግዜ እቲ ህዝቢ ስለ ዝመርፆ ዘይኮነ ኣሜሪካ ትደልዮ ዓይነት ሰብ ኣብ ስልጣን ክመፅእ ክኽእል ኣለዎ። ተመሳሳሊ ርሑቕ ከይከድና ኣብ ኢትዮጵያ፣ ኣብ ሱዳን፣ ኣብ ሶማልያ፣ ኣብ ኩላቶም እውን ተመሳሳሊ ታክቲክ ንብዙሕ ግዜ እዩ ዝረአ። ስለዚ again we have to be ርእስና ከፊትና ንነገራት ኣስተውዒልና ክንሪኦም ክንክእል ኣለና። ዕላማ ናተይ ድማ ከምዚ ዓይነት ሓበሬታ ክንፈልጥ ስለ ዝደሊ እየ። Says the quiet part out loud, that the United States, specifically through its military and the Pentagon, has declared that we will dominate all regions of the globe at all times in all spheres of potential conflict. ፎሬን ፖሊሲ፣ ናይ ደገ ፖሊሲ፣ ናይ ወፃኢ ፖሊሲ ናይ ኣሜሪካ ንፁር ቋንቋ ገይራ ኣስፊርዎ ዘሎ እዩ ትብል ኣላ። ንሱ ድማ ንዓለምና ዶሚኔት ክንገብራ ክንክእል ኣለና ብኩሉ ይኹን መንገዲ። I think ኣብ ናይ ኢንተርቪው ናይ ፕሬዚደንት ኢሳያስ ኩሉ ግዜ ዘምፃልኩም ዘለኹ ኤግዛክትሊ ነዛ ዝብልዋ ዘለዉ ስለ ዝገልፆ እዩ። እሱ ኣብ ኩሉ ዓለም ዘሎ ፀገም፣ ሕንፍሽፍሽ፣ ግብረ ሽበራ ገለ ክፋል ናይቲ ናይ ኣሜሪካ ንዓለም ዶሚኔት ክገብራ ኣለኒ ኢሉ ዝኸይድ ዘሎ መንገዲ ናቱ ውፅኢት ምዃኑ ብዙሕ ግዜ ገሊፁ ኣሎ። ስለዚ እሳ ድማ ኣካል ናይቲ ፖለቲካል ኢሊት ናይ ኣሜሪካ እዚኣ ተውፅኦ ዘላ። ኣብ ግዜ ምርጫ ኩሉ ግዜ እቲ ሓቂ ሽዑ እዩ ዝወፅእ። ኣብ ካልእ ግዜ ድፈኖ ድፈኖ እዩ። ግዜ ምርጫ ክኸውን ከሎ ግን ንህዝቢ ክእምኑ ክብሉ ነቲ ሓቂ የውፅእዎ። ንሕና ድማ ካብኡ ክንመሃር ኣለና እምበር ስለያዊ መርበብ ኣሊና ካብ ውሽጦም ምስጢራት ከነውፅእ ስለ ንኽእል ኣይኮነን። And we assert that power. We are asserting that power right now in the Middle East, where Israel was long ago declared the unsinkable battleship for the United States, essentially safeguarding ስለዚ እዚኣ ሓንቲ ሰሚዕና ኣለና። ኣብዚኣ ሓንቲ ኣላ፣ ምናልባት ንኩልና እውን ቁሩብ ተስፋ ክትበና ትኽእል ብዛዕባ ኣፍሪቃ እያ። እስከ እዚኣ ስምዕዋ። ECOWAS to join the alliance of Sahel states. There are ECOWAS countries that would probably like to join the alliance of Sahel states, because within the alliance is a culture of sovereignty and dignity of እዚ ትሪእዎ ዘለኹም ሓደ ናይ ናይጄርያ፣ ናይ ኒጀር፣ ነታ ኒጀር ትበሃል ፕራይም ሚኒስተር እዩ። እዚ እንታይ እዩ ዝብሎም ዘሎ? ኣክንዲ ነቲ ኢኮዋስ ዝበሃል ልክዕ ከምዚ ናይ ኢጋድ ናይ ዞባና ማለት እዩ። ኢኮዋስ ኣሜሪካን ፈረንሳን ዝዝውርኦ፣ ኤውሮጳ ሕብረት ዝዝውሮ ሓይሊ እዩ። ኣክንዲ ኣብኡ ንኸውን ኣብቲ ናይ ሳሕል ኣላያንስ ዝብልዎ ኣውፂኦም ኣለዉ። እዚ ሳሕል ኣላያንስ፣ ሳሕል ስቴትስ ኣላያንስ ዝበሃል፣ እሱ ድማ ኒጀር፣ ቡርኪና ፋሶ፣ ማሊ ኣቑሞሞ ዘለዉ እዮም። እዚ ናፃ ዝኾነ ሃገራት ብዘይ ዝኾነ ይኹን ናይ ወፃኢ ምትእትታው ባዕልና ኣቑምናዮ ዘለና ኢና። ስለዚ እተን ሃገራት ኣፍሪካ፣ ሰኔጋል ድዩ፣ ናይጀርያ ድዩ፣ ጋና ድዩ፣ ካልኦት መፂኦም ካልእ ወፃኢ ሓይሊ ዘይብሉ ባዕልና እነመሓድሮ ዩኒቲ ጌርና ኣለና። ብሓደ ከይድና እንተንኸይድ እቲ ዝበለፀ ምኾነ እዩ ዝብል ዘሎ። I wish ክኽተልዎ፣ ኣይክኽተልዎን እዮም። ምኽንያቱ እቲ ኢኮዋስ መጋበርያ ናይ ምዕራባውያን ሃገራት ስለ ዝኾነ። ብዛዕባ እዚ ፕሬዚደንት ኢሳያስ ብሰፊሑ እዩ ዝዛረብ ኣብ ካልእ ግዜ፣ ምናልባት ግዜ እንተረኺበ ከምፅኣልኩም እየ። እዚ ነዚ መተካእታ ናይቲ ኢኮዋስ ሓድሽ ዩኒቲ ክገብሩ ይፍትኑ ኣለዉ። እስከ ንስማዓዮ። This bold and unexpected move means different things to different people. Some are questioning the move, while others are seeing it as a positive step because a re-entry of Niger, Burkina Faso and Mali into ECOWAS was considered and has been talked about. But this is not a re-entry of the Sahel states, which political observers in the region have already said it is unlikely. These are three countries which seem to have እዘን ሰለስተ ሃገራት ብፍላይ ኣብ መርሕነት ናይ ቡርኪና ፋሶ ዝግበር ዘሎ ማለት እዩ። ቡርኪና ፋሶ፣ ኒጀር ከምኡ ድማ ማሊ ሰለስቲአን ሓበራዊ ሓይሊ ገይረን ነቲ ዓብዪ ምፍርራህን ራዕድን ናይ ኣሜሪካን ፈረንሳን ክሰግርኦ ክኢለን ኣለዋ። ክሳብ ሕጂ ቀሊል ኣይኮነን ንክሰግርኦ፣ ብዙሕ መሰናክላት እዩ ዘጋጥመን ዘሎ። ደገፍ ናይ ራሻ፣ ምትእትታው ናይ ራሻ ድማ ናይ ብሓቂ ነቲ ኩነታቶም ንኸስተኻኽሉ ገይርዎም ኣሎ። ናይ ኣሜሪካን ናይ ኣውሮጳን ምትእትታው ግን ቀሊል ኣይኮነን፣ ኣብ ሓፂር ግዜ ዝውዳእ ኣይኮነን። ብዙሕ ፈንጂታት ክትከለሎም ከም ዝኽእል፣ ብዙሕ ፈተነ ቅትለት፣ ብዙሕ ዕልዋ መንግስቲ፣ ብዙሕ ብድሆታት የጋጥሞም ኣሎ። እንተኾነ ነቲ ኩሉ ነገራት ይሰግርዎ ኣለዉ። እዚ ሕጂ ንሪኦ ዘለና ኣበይ ርኢና ነርና? ኤርትራ፣ ኢትዮጵያ፣ ሶማልያ ኣብ 2018 ክሳብ 19 ዝገብርኦ ዝነበረ እየን። ሰለስቲአን ሓደ ትራይ ስቴት፣ ሰለስቲአን ሃገራት ኮይነን ብሓደ ኮይነን ሓደ ዩኒቲ ከቑማ ብዙሕ ፅቡቕ ስጉምቲ፣ ኣፍሪቃ ምሉእ ብፅቡቕ ዘጣቅዕሉ ዝነበሩ ተስፋ ዝገበሩሉ እዩ። ግን መን ኣትይዎ ኣብ መንጎ? ኣሜሪካ ትበሃል ሃገራት እያ። ነታ ኢትዮጵያ ትበሃል ንኣቢ ፉሊ ኮንትሮል ጌራቶ። ሶማልያ ድማ ኣብ መንጎ ሶማልያን ኣብ መንጎ ኢትዮጵያን ዘሎ ድማ ፅንሕ ኢለ ክገልፆ እየ ብዛዕባኡ ናበይ በፂሑ ኣሎ። ስለዚ ነዚኣቶም እውን ተመሳሳሊ ፀገም፣ ሃገራት ኣፍሪቃ ሓድነት ገይረን ብሓደ ሽግረን ክፈትሓ ኩሉ ግዜ ምስ ደለየ፣ ፕሬዚደንት ናይ ኬንያ ምስ መፀ ኣብ ስልጣን ምስ ኤርትራ ዝነበሮ ዝምድና ሪኢኹሞ፣ ምስቲ ዞባ ብዙሕ ነገራት ስጉምትታት ገይሩ። እንታይ ገይሮሞ? ወሲዶም ገንዘብ በዓት ባዕሎም ፕሪንት ዝገብርዎ ገይሮም፣ ናብ ኤርትራ ሽም ኤርትራ ከም ዘይጠቅስን ንኤርትራ ከም ዘይዕድማን። ስለምንታይ ክልተ ሰለስተ ግዜ ዓበይቲ ኮንፈረንሳት ኤርትራ ዝተዓደመት ኣይመስለኒ። ስቲል እቲ ዲፕሎማሲ ጽቡቕ ኣሎ፣ እንተኾነ እቲ ዝምድና ምስ ኤርትራ ጽቡቕ ዝምድና ክህልዎ ከም ዘይብሉ ሓደ ካብቲ ከማልኦ ዘለዎ ቅጥዒ እዚ። ምናልባት ጆርጆ ስለምንታይ ዘይተባህለ ዘረባ ትዛረብ ኣለኻ ክትብሉኒ ትኽእሉ ኢኹም። ሓቅኹም ኢኹም ድማ። ስለምንታይ ከምኡ ኢለ? ምኽንያቱ ኣብ ቅድሚ ዓመት ካንትሪ ስትራተጂ ናይ ኣሜሪካ ፎሬን ፖሊሲ ናቶም ናይ ወፃኢ ስትራተጂ ነፍሲ ወከፍ ሃገር ክገብርዎ ዝግብኦ ብፅሑፍ ዘስፈርዎ ንኤርትራ እንታይ ኢሎም ፅሒፎምላ ነይሮም? እዚ ኣብ ኤርትራ ዘሎ መንግስቲ ናቱ ፅልዋን ኣካይዳን ኣብ ቀርኒ ኣፍሪቃ ይኹን ኣብ ኣፍሪቃ ከየስፋሕፍሕ ብዝከኣለና ክንሓፅሮ ክንክእል ኣለና ኢሎም። እንታይ ይኸቲ ፖሊሲ ናይ መንግስቲ ኤርትራ? እሳቶም ኣመና ዝፀልእዎ ነብሰ ምርኮሳ፣ ኣብ ነብስኻን ኣብ ፀጋታትካን ኣብ ክእለታትካን ተመርኪስካ ምኻድ ዝብል ኣይዲዮሎጂ ነዚ ጉዳይ እዚ ኣይፈትዎን እዮም። ካልኣይ ድማ ኣብ ዞባና ካልኦት ሓይልታት ክኣትዉ የብሎምን። ንሕና ንዞባና ሓባራዊ ሽርክነት ጌርና ብሓደ ክንሰርሕ ኣለና። ሳልሳይ ከዓ ኣብ ምናልባት ብወግዒ ዝገለፆ ፕሬዚደንት ኢሳያስ ኣብቲ ዋዕላ ናይ ናይሮቢ ዝነበረ እንታይ ኢልዎም? ድሕሪኣ እዮም ከማን ክዕድምዎ ዘይከኣሉ። እንታይ ኢልዎም? ስለምንታይ ናይ ደገ ገንዘባት ቢልዮናት ንልምን ኣለና? ስለምንታይ ፀጋታትና ባዕልና ኣመሓዲርና ክንከይድ ዘይንኽእል? እዚ ኩሉ ገንዘብ ክንበኩም ኢና ዝብልዎ ዘለዉ ከመይ ገይሮም ከም ዝወስድዎ ይትፈልጡ እንዲኹም? ነፍሲ ወከፍ ዶላር ካብ ደገ ትመፅእ ናታ ሽግር ሒዛ ከም ትመፅእ ከ ኣይንፈልጥን ዲና ኮይንና? ሓድሽ ድዩ ኮይኑ እዚ ተርእዮ እዚ? ናይ ነፍሲ ወከፍ ገንዘብ ክቡኻ ከለዉ ኢንተርፊረንስ ኣብ ውሽጣዊ ጉዳያትካ ኢዶም ንኽእትዉ ኢኻ ትገብሮም ዘለኻ እናበለ ዝተዛረቦ ኣነ ዝክሮ ኢና። ሕጂ ንቐፅል ንእሽተይ ንስማዕ። Which seem to have come to terms with a new reality, the confederation of the Alliance of Sahel States, and also the timing of this call by the Prime Minister is also not surprising, especially considering that the ECOWAS Parliament intends to form an ad hoc mediation committee. Stereotype of everyone coming and making statements. It's where people come, do their promotion about their achievements, and most of the continent, 60% of this endowment, 20% of challenging this continent. Talk about the continent's challenge and try to find solutions. Talking about resources, you are talking about so many things. Don't divert focus on non-issues, okay? Now, do your homework, come up with to mobilize resources so that you implement your program. Go for detailed plans and then come to mobilize resources. Talking about our achievements in Eritrea on this summit. These billions coming to this continent. እዚኣ እታ ዝብለኩም ዝነበርኩ ስምዕዋ። ጽቡቅ ገይሩ ተዛሪብዋ ነይሩ። That's why ኣብቲ ኮንፈረንስ እቲ ናይ በዓል ኤርትራ ክሳተፉ ዘይደልይዎ እውን ብፍላይ ፕሬዚደንት ኢሳያስ። From anywhere, Europe, Americas, or any other place, you are inviting intervention in your own affairs. And this money coming from there, billions and billions, will be siphoned back there. Make sure that you mobilize your own resources so that you can be enabled to benefit from resources coming from outside. The promises of billions is not good. Yes. Exactly. ስለዚ እዚ ዓይነት ኣይዲዮሎጂ ናይ ኤርትራ ኣሜሪካ ብጽኑዕ ከም ትከላኸሎ፣ ምኽንያቱ ከምዚ ዓይነት ኣይዲዮሎጂ እንድሕር ኣትዩ ኣብ ኣፍሪካ ብዙሓት ኣፍሪካውያን መንእሰያትን ህዝብን ዝደልዮ ዘሎ እዩ። ሃገራት ኣፍሪካ ብነብሰን ክመሓደራ ኣለወን እዮም ዝብሉ። ብዘየገድስ እንታይ ዓይነት ጉድለት ይገብሩ ኣለዉ ፖለቲከኛታት ናይ ኣፍሪካ፣ ጉዳዮም ባዕሎም ክሕዝዎ ኣለዎም ዝብል ኣካይዳ ናይ ኣፍሪካውያን፣ እዚ ፓን ኣፍሪካኒዝም ዝብል ኣብኡ እዩ ዝኣምን። ኣፍሪካ ሽግራ ባዕላ ክትፈትሕ ኣለዋ። ትጥመ፣ ትትከ፣ ትጽማእ፣ ትጸገም ብዘየገድስ ሽግርካ ባዕልካ ክትፈትሕ ኣለካ። ኣሚነ ኣብ ገለ ኢንተርቪው እዩ ዝብል፣ ዋይ ኣፍሪካ፣ ሃገራት ናይ ኣፍሪካ ጸገማተን ኣሜሪካ ወይ ኤውሮጳ ጥራይ ክፈትሕዎ ዘለዎም ኮይኑ ዝስምዓና? ሽግር ኣለና፣ ጥሜት ኣለና። የስ፣ ጥሜት ናትኩም፣ ንስኹም ሽግር ተጋጢምኩም ናይ ጥሜት መን ይሕግዘኩም? ኤውሮጳ፣ ሓንቲ ሃገር ናይ ኤውሮጳ ወይ ኣሜሪካ ሽግር ናይ ጥሜት ተጋጢምዋ ረድኤት ካብ ካልኣይ ጽበን እያ። ሽግራ ባዕላ እያ ትፈትሕ። ዘለዋ ጸገማት ባዕላ ክትፈትሕ እያ ትፍትን። ቻይና ጸገም ተጋጢምዋ ሽግራ ባዕላ እያ ትፈትሕ። ራሽያ ጸገም ተጋጢምዋ ሽግራ ባዕላ እያ ትፈትሕ። ስለምንታይ ኤርትራ ሽግር ተጋጢምዋ ባዕላ ክትፈትሕ ዘይትፍትን ንዝብል ኣተሓሳስባ እዚ መራሕቲ ኣፍሪካ ክገብርዎ የብሎምን። ስለምንታይ? ኣፍ ደገ ስለ ዘይከፍተሎም ነቶም መዝመዝቲ ሓይልታት። Again, it's the focus that we need to talk about. You're talking about corrupt governments and comparing them. So, ኣብዚኣ Real ንቐጽል GDP ሕጂ። growth will rise by 3.7% in 2024, and then it'll consolidate even higher at 4.3% in 2025. According to the bank, this underscores Africa's resilience and, of course, the impact of policies implemented. One thing that you will notice in that report እንታይ እዩ ዝብል ዘሎ? ለንቀነ ዓብዪ ኮንፈረንስ ኣብ ናይሮቢ እንዲ ክካየድ ቀንዩ። እሱ ድማ በዚ ባንኪ ልምዓት ኣፍሪቃ እዩ። ሓደ ካብቲ ንሱ ዝሓስቦ ዘሎ ድማ ሓሙሽተ ነጥብታት ዘለዎ ፕላን እዩ ዘለዎ ንኣፍሪካ፣ ብፀዓት፣ ነብሳ ፅቡቅ ዝኾነ ፀዓት ትክህልዋ፣ ኣፍሪካ ፅቡቅ ዝኾነ፣ ነብሳ ብመግቢ ክትክእል፣ ዝጠሚ ሰብ ከይህሉ፣ ኢንዱስትሪ ክኣቱ፣ እቲ ቁጠባ ክተሓዋወስ፣ ኢንተግሬትድ ክኸውን፣ ኣብ መወዳእታ ድማ ህይወት ናይ ኣፍሪካውያን ንምትዕርራይ ዕላማ ዘለዎ ባንኪ እዩ። ኦፍ ኮርስ ብድሕሪ መጋረጃ ዝዝውርዎ ኣሜሪካን ኤውሮጳን እዮም፣ ምክንያቱ እቲ ገንዘብ ካብኦም ስለ ዝመፅእ። But still ኣብቲ ኣፍሪካ ለውጢ ናይቲ ቁጠባ ንምግባር ብዙሕ ስጉምትታት ይግበር ከም ዘሎ እዩ ዝነግር። ከም መርኣያ ናቱ ድማ ሃገራት ኣፍሪካ ኣብቲ ዝኸፍአ ግዜ እውን ዳርጋ ዝሑል ኩናት ኣብ ዝካየደሉ ዘሎ ቁጠባዊ ዕቤት ኣብ ኣፍሪካ ዝያዳ እዩ ዝረአ ዘሎ። ተስፋ ዘለዎ መኣዝን ኣሎ፣ ተስፋ ዘለዎ ኣካይዳ ኣሎ እዩ። ምስቲ ኩሉ ዘሎ ሽግራት ስቲል ቁጠባ ናይ ኣፍሪካ ሬዚልየንት ወይ ከዓ ነቲ ብድሆታት ሰጊሩ ኣብ ፅቡቅ ኣንፈት ክኸይድ ዝኽእል ምዃኑ እዩ ዝንገር ዘሎ። ንዑ ድማ እዩ ኣብዚ ኮንፈረንስ ተደጋጋሚ ተዛሪቡ። እስከ ንእሽተይ ንስማዓዮ፣ ድሕሪኡ ክሰግራ እየ እዚኣ እውን። Is the fact that 10 out of the 20 fastest growing economies in the world are actually in Africa. So the report talks quite a lot about the resilience of African economies. 10 ካብተን 20 ብዝቐልጠፈ ዝዓብያ ዘለዋ ቁጠባታት ዝበሃላ 10 ካብን ኣፍሪቃውያን ሃገራት እየን ኢሉ። ሓንቲ ካብን ካብ መን እያ? ኒጀር ትበሃል። እዛ ንዘበናት ፈረንሳ ትምዝምዛ ዝነበረት እያ። እዛ ኒጀር ትበሃል ሃገር ዘለዋ ጸጋታት ካብ ምዝመዛ ናይ ፈረንሳ ጠጠው ምስ ኣበለቶ ካብተን ዝቐልጠፈ ቁጠባዊ ዕቤት ዝገብራ ዘለዋ ሃገራት እያ ኮይና ዘላ። ኦፍ ኮርስ ሽግራት የብላን። ፋብሪካታት እቲ ናይ ነዳዲ፣ ናይ ዩራኒየም፣ ናይ ነዳዲ፣ ናይ ካልእ ኩሉ ዘለዋ ጸጋታት ንኸይትጥቀመሉ ብዙሕ ዕንቅፋት ይገብሩላ ኣለዉ። ብዙሕ ብዙሕ ጸጋታት ዘለዋ ሃገር እያ። እቲ ትሕተ ቅርጺ ድማ ተሰሪሑ እዩ፣ ንኽምዝምዙ ኢሎም ሰሪሖም እዮም ፈረንሳ። ስለዚ ንፈረንሳ ኣውፂኦም ባዕሎም ምስ ተቆፃፀርዎ ዝተበፅሐ ዕቤት ኢና ንዛረብ ዘለና። ማሊ ተመሳሳሊ፣ ኣብ ቡርኪና ፋሶ ተመሳሳሊ። ስለዚ እዚ ጉዳይ እዚ እንተቐፂሉ ድማ እተን ሃገራት ናብ ዝበለፀ መኣዝን ክኸዳ ከም ዝኽእላ እዩ ዝንገር ዘሎ። ንዑ ድማ እዩ ዝዛረብ ዘሎ። ንእሽቶ ሕጂ ሓንቲ ኣርእስቲ እዚኣ ክንቅይር ኢና። ብዛዕባ ቁጠባ ናይ ኣፍሪካ ክዝረብ ከሎ ኣብዚ ኣላ ሓንቲ ሪፖርት ኣብዚ ናይ ኣሜሪካ ሰማዕኳያ፣ ብኡ ጌርና ናብቲ ናትና ክምለስ ኢና። Rest of the world, especially here in the United States, doesn't get a positive visual representation of Africa, right? All we hear about here and all we associate Africa with is famine, war, diseased children, and mass exodus to Europe due to decades of one-dimensional media coverage. And we wanted to change that narrative. So እንታይ ዝብል ዘሎ እዚ ሆሊውድ ኣክተር እዩ። ጌጋ ይኽላለይ ትፈልጥዎ ተኮይንኩም ሽሙ ንገሩኒ። ኣፍሪካ ሓደ ካብቲ ፀገም ኣጋጢምዋ ዘሎ እዚ ሚድያ ናይ ምዕራባዊ ዓለም ንኣፍሪካ ኩሉ ግዜ ብጥሜት፣ ብሽግር፣ ብስቃይ ጥራይ ዘምፅኣላ። ስእሊ ናታ ናይ ኣፍሪካ ሲ ቀዳማይ ኣፍሪካ ትብል ሽም ጥሜት፣ ሽግር፣ ሕማም፣ ዓዘቕቲ፣ ውድቀት፣ ድኽነት እዚኣ ጥራይ ኣብ ርእሲ ሰብ ከም ትኣቱ እዮም ገይሮማ ዘለዉ። እታ ብራንድ ናይ ኣፍሪካ ብጥሜትን ብሽግርን እዮም ቀሪፆሞ። ሕጂ ገሌኹም ኣለኹም ፀረ ነብሶም ኣለዉ ሰባት፣ ሓቆም እንዲ እሞ ኣፍሪካ ከምኡ እኮ እዩ ኣፍሪካ። ኖ፣ ከምኡ ኣይኮነን ኣፍሪካ ማይ ፍሬንድ፣ ኣፍሪካ ከምኡ ኣይኮነን። ንኣብነት ኣፍሪካ ኩላ ኣይትፈልጣን ኢኻ። ኤርትራ ንውሰድ። ኤርትራ ሽግር ምናልባት ዋይፋይ የብላን፣ ኢንተርነት የብላን። ሰብ ኢንተርነት በሊዑ ኣይሓድርን እዩ፣ እንጌራ በሊዑ እዩ ዝሓድር። መብዛሕትኡ ህዝቢ ኤርትራ ግራት ኣለዎ። ተረዲኻኒ ኣለኻ? ግራት ኣለዎ ህዝቢ ኤርትራ። ካብ ግራቱ እዩ ድማ ዝበልዕ። ካብ መንግስቲ ረድኤት ኣይኮነን ዝበልዕ፣ ካብ ግራቱ እዩ ዝበልዕ። ዝበዝሐ ህዝቢ ኤርትራ ድማ ዝበዝሐ መዓልታት ናይ ህይወቱ በሊዑ ሰትዩ። ምናልባት ከም ናትካ ሃምበርገር ወይ ጥብሲ ወይ ዝግኒ ወይ ከዓ እንቋቁሖ እናቀያየረ ከይበልዕ ይኽእል እዩ። ከምታ ንስኻ ንእሽተይ ከለኻ ትበልዓ ዝነበርካ በሊዑ ግን ይሓድር እዩ። ሰብ ከዓ ብዓቕሚ እዩ ዝነብር። ንኻልኦት እናጠመተ እናንበሓቆ ኣይኮነ ዝነብር። ልክዕ ከምዚ ካልኦት ሃገራት ኣፍሪካ ዘይናትካ ካብ ናይ ኣሜሪካ ረድኤት ኣዲክትድ ዝኾነ ንሱ ጠጠው ተይሉ ዓፀቦ ዝኣትዎ ከምኡ ኣይኮነ ህዝቢ ኤርትራ። ካብታ ግራቱ እዩ ዝጥምት። ኣምላኽ ድማ ኣይጋደፎን እዩ። ምስቲ ኩሉ ዘለዎ ፀገም ዝበዝሐ ህዝቢ ኤርትራ ዋላ ሽግር እንተለዎ ነታ ንዕለቱ ካብታ ግራቱ ረኺቡ በሊዑ ሰትዩ እዩ ዝሓድር። እዚኣ ክትርዳእ ክትክእል ኣለካ። እዚ መጋየፂ እስኻ ትሪኦ ዘለኻ ኣብ ኤሮጳን ኣሜሪካን የብሉን ንሱ። እንተኾነ ምዕራባዊ ሚድያ ኩሉ ግዜ መብዛሕትኡ ህዝቢ ኣፍሪካ ብጥሜት ዝመውት ዘሎ፣ ብውግእ ዝመውት ዘሎ፣ ብሓደጋ ዝመውት ዘሎ ገይሩ እዩ ዝገልፆ። ዝበዝሐ ህዝቢ ኣፍሪካ ግን ውግእ የብሉን፣ ሓደጋ እውን የብሉን፣ ቅትለት እውን የብሉን። ዝበዝሐ ህዝቢ ኣፍሪካ ናይ ሽጉጥ ወይ ከዓ መቕተልቲ ኣብ ኣሜሪካ ይበዝሕ ካብ ዝኾነት ይኹን ሃገር ናይ ኣፍሪካ። ኣሜሪካ መዓልታዊ ዝቕተል ሰብ ኣብ ኣሜሪካ ይበዝሕ ካብ ኣፍሪካ። እዚ ሕጂ እንታይ እዩ? እቲ ናይ ኣሜሪካ ከምዚ the land of opportunity ገለመለ ኢሎም ኩሉ እቲ ሕማቕ ናቶም ሸፊኖም ፀፅቡቑ ይገልፁ። ብዛዕባ ኣፍሪካ ግን ነቲ ዘለዋ ንእሽተይ ፅቡቕ እውን ሸፊኖም ኩሉ ግዜ ድኽነትን ዓዘቕትን ከም ዘለዋ ገይሮም የፍልጡኻ፣ ነብስኻ ከም ትፀልእ ድማ ይገብሩኻ። ሲኤንኤንን ቢቢሲን ቀፃሊ ዝኽተል ሰብ ብዛዕባ ኣፍሪካ ኩሉ ግዜ ሕማቕ ስእሊ እዩ ዘለዎ። ከምኡ እውን እቲ ካልእ ሚድያ ናቶም ፎክስ ድዩ ካልእ ብዛዕባ ኣፍሪካ ፅቡቕ ነገር ከምፁ ኣይደልዩን እዮም። ሕጂ እኮ ይሕሹ ቁሩብ ቁሩብ ነቐፌታ ስለ ዝበዝሐ ሓደ ሓደ ንእሽተይ ከምፁ ይፍትኑ። ኣብ ሪያሊቲ ግን ኣፍሪካ ብዙሕ ፅቡቕ እዩ ዘለዋ። ብዛዕባ ኣፍሪካ ኬድካ ተዛዊርካ ኣንብብ፣ ናይ ኣፍሪካ ሚድያ ተኸታተል። ብዙሕ ክፋል ናይ ኣፍሪካ ተስፋ ዘለዎ ስጉምትታት ኣለዎ። ኩሉ ድማ ስቴፕ ባይ ስቴፕ። ኤውሮጳን ኣሜሪካን ዘለዎም ፅልዋ ካብ ኣፍሪካ እንተትወፅእ ነይሩ ኣፍሪካ ላዕሊ ምኸደት ነይራ። እሳቶም እዮም ነቲ ኩሉ ሽግር ናይ ኣፍሪካ ዘጋውሕዎ ዘሎ። ሚድያ ናቶም ጠጠው እንተዝብል ኣፍሪካ ምሓለፈላ ነይሩ። ናይ መወዳእታ ኣርእስተይ ነዚኣ ንእሽተይ ሰሚዕና ናብቲ ናትና ክንምለስ ኢና። To take part in the Ukraine peace conference set to take place in Switzerland next month, explaining that Beijing's conditions have been ignored. The arrangement of the meeting still falls short of China's እዚ ኣገዳሲ ዜና እዩ። ቻይና እንታይ ትብል ኣላ? ኣብቲ ዋዕላ ናይ ሰላም ተባሂሉ ኣብ ስዊዘርላንድ ክግበር ዝሕሰብ ዘሎ ናይ ዩክሬንን ሰላም እዮም ዝብልዎ። ሰላም ግን ክልተ ተባኢሶም ዘለዉ እንተምፂኻ እዩ ሰላም እምበር፣ ነቲ ሓደ ኣጓኒኻ፣ ነቲ ሓደ በይኑ ኣኪብካ፣ ኣጣቂዕካሉ፣ ማልያ ገይሩ ምስ መፀካ ከም ንጉስ ተቐቢልካዮ ሰላም ኣይመፅን እዩ። ስለዚ ቻይና ድማ ኢላ ናይ ሰላም ኮንፈረንስ ክበሃል ተኮይኑ ራሻን ዩክሬንን ክልቲኦም ኣብ ጣውላ ክመፁ ኣለዎም። እንተዘይከውን ኮይኑ ግን ንሕና ኣይንሳተፎን ኢና፣ ካልእ ዕላማ ስለ ዘለዎ ኣብኡ ኣይንሳተፍን ኢና ብምባል ኣብ ጎኒ ራሻ ከም ዝተሰለፈት፣ እዚ ድማ ንዓለምና ተስፋ ዝህብ እዩ። ኣሜሪካን ኤውሮጳን ንዓለምና ዘዘይሮም ልክዕ ከምቲ ኣብ ኤርትራ፣ ኤርትራን ኢትዮጵያን ሽግር ከለዎም ጉዳይ ናይ ኤርትራን ኢትዮጵያን ክንዲ ዝፈትሑ ንኢትዮጵያ ጥራይ እናጣቅዑ ዘድሊ ሓገዛት እናሃቡ ንዓ እናስነቑ ንዓ ገለ እናገበሩ ንኤርትራ ኩሉ ግዜ ከም ትዕፆን ከም ትሽገርን ዝገብርዋ ዝነበሩ ልክዕ ንራሻ ድማ ከምኡ ክገብሩ ምስ ፈተኑ ቻይና ኖ የለናላ ነዚኣ ጉዳይ እዚኣ ኢሎማ። ካልኦት ሃገራት ከም በዓል ብራዚል ዝኣመሰላ ኣካላት ናይቲ ብሪክስ ድማ ኣብቲ ናይ ቻይና ናራቲቭ ወይ ኣከባብ ስለ ዝፅግዓ ዘለዋ ኣሜሪካ ቁፅፅር ናታ እናጎደለ ይኸይድ ኣሎ። ለንቀነ እውን ሃገራት ዓረብ ብምልአን ናብ ቻይና ከይደን ቀንየን ዝገበርዎ ኣካይዳ ድማ ንኣሜሪካ ሾክ ዌቭስ ወይ ከዓ ራዕዲ ፈጢሩላ ኣሎ ኣብቲ ናይ ዲፕሎማሲ ዓለም። እዚ ኩነታት ናይ ዞባ ናይ ዓለምና ክኸውን ከሎ ናብቲ ናይ ዞባና እናተመለስና and the expectations of the international community, making it difficult for China to attend. ኦኬ፣ ሓንቲ ቪድዮ ኣብዚኣ ናይ ጀነራል ስብሓት ኤፍሬም ኣብ ሶሻል ሚድያ ሕልፍ ክብል ከለኹ ዝረኸብኳ ስምዕዋ እስከ። እዚኣ ምስ ሃብታ ዝደኸየት እያ። እንታይ እሞ ዝበዝሐ ነዳዲ ኣለዋ፣ ዝበዝሐ ወርቂ ኣለዋ፣ ዝበዝሐ ኣልማዝ ኣለዋ፣ ዝበዝሐ ማይ ኣለዋ፣ ዝበዝሐ ገረብ ኣለዋ፣ ዝበዝሐ መሬት ኣለዋ። ካብዚ ኩሉ ኣፍሪቃ ክንደይ ሚልዮን ግድዮም ዘለዋ ተቐማጦ ናታ? ክንደይ ይኾኑ? በዚሖም ተተባሃሉ 800 ሚልዮን። 800 ሚልዮን እዚኣ ክንደይ መሬት ሒዛ ኣላ? እታ ካልኣይቲ ዝዓበየት ክፍለ ሃገር እያ። ክንደይ ሃብቲ ኣለዋ? ሃብቲ ናይ ኣፍሪቃ እንድሕር ደኣ እቲ ባህርያዊ ሃብቲ ክንፈቕዶ ኮይና፣ ምናልባሽ እቲ ዝሃብተመ ሃገር ኣብ ዓለም ኣፍሪቃ ክኸውን ይኽእል እዩ። ዝበዝሐ ወርቂ ዘለዎ፣ ዝበዝሐ ኣልማዝ ዘለዎ፣ ዝበዝሐ ነዳዲ ዘለዎ፣ ዝበዝሐ ማይ ዘለዎ፣ ዝበዝሐ ዝጸበቐ ዝሕረስ መሬት ዘለዎ። እዞም 800 ሚልዮን ኣፍሪቃ ከ እንታይ ጸጊሞም ዘሎ? እዚኦም 800 ሚልዮን እዚኦም ቀቢላ ጥራሕ እዮም ዝፈልጡ፣ ማይ ቤት እዮም ዝፈልጡ፣ ኣውራጃ እዮም ዝፈልጡ፣ ካብኡ ይወፁን እዮም። እምበር 800 ሚልዮን ደኣ እሞ መዓስ ሰብ ኮይኑ? ህንዲ ክንደይ ግድያ? ክንደይ እያ ህንዲ? ሓደ ነጥቢ። ቻይና ክንደይ እያ? ሓደ ነጥቢ ሰለስተ። እንታይ እያ እዛ ኣፍሪቃ እዚኣ? ካብኦም ብ500 ሚልዮን ታሕቲ እያ፣ ብ600 ሚልዮን ታሕቲ እያ። እንታይ እዩ ፀገማ? እዚ ፀገም እዩ። እሞ ኣፍሪቃ ሃብታም ክትከውን ትኽእል ዶ? ኣፍሪቃ ሃብታም ክትከውን ኣይትኽእልን እያ። ክስደት ትኽእል እያ ሃብታም ክትከውን። ክስደት ከምዚ እዞም ናትና ዝገብሮ በረኻ በረኻ ጌርካ ኤውሮጳ ክትጥምት ትኽእል እያ። ባዕላ ኣፍሪቃ ሃብታም ክትከውን ትኽእል? ሃብቲ ትርእዮን እያ። መዓስ እያ ኣፍሪቃ ሃብቲ ትርእዮ? ኣወዳድባ ናታ ኣብ ሃገር ምስ ኮነ ዝኣክል ፀጥታ ክህልዋ እዩ፣ ውግእ ኣይህልዋን እዩ፣ ሃብቲ ከዓ ክህልዋ እዩ። ሰምዑ ኣለኹም እዛ ዘረባ? Very, very powerful and very, very deep. Anyway, ድሓን ኣብዚኣ ክንሰግር ኢና። ኣብ ካልእ ግዜ እውን ከምፃያ ብሰፊሑ። ኾነ ክቡር ሓመድ እምኒ ውሒልኪ መስርሕኪ ብመኽሰብ ክትሸጢ ኣብ መላእ ዓለም ድኳናት ከፊትኪ ትገዛእ ጸጋና ሃብቲ ተኻዕብቲ። ኣነ ዝገርመኒ ደፋር ምዃንኪ ዳኛ ዓለም ኮንኪ ትኸሲ ትፈርዲ ረብሓኺ ክሕሎ ኣልዕል ተናቑቲ ብስም ሓቂ ሓሶት ተሳሲ። ኣደብ ዘይትገብር ትዳፈር ኣለኻ ብካሽ ይኹን ብቼክ እቲ ዘድልየካ ንዓኻ ዝኸውን ኣሎ ዝሓዝኩልካ ንረብሓና ስራሕ ክንጀናጅነካ። ኣየ! ክሕዩኻ ካባና ክዛረብ ኣጀንዳና። ኣየ! እንተ ደኣ ኮይኑ ፍጹም ምርጫኻ ጽልኢ ኣይክሰትን ኣባይ ኣባኻ ሽሻይ ብሽሻይ ክገብሮ ገዛኻ። ከምዛ ትሪእዋ ኢኹም ናይ ብሓቂ እዛ ደርፊ እዚኣ ብዙሕ ትሕዝቶ ነቲ ናይ ዓለምና ኣካይዳ እትገልጽ እያ። ሕጂ ናብቲ ናይ ዞባና እናኣተና ክንከይድ ኢና። መጀመርያ በዚኣ ክንጅምር ኢና። ኣጀንዳ ናይ ቀይሕ ባሕሪ ዝብልዎ ዘለዉ እስከ ንስማዕ ቅድሚ እቲ ናብ ናይ ሶማልያ ምስጋርና። በብዓመቱ 13 ሚእታዊ ዝኸውን ንግዲ ዓለም ብቀይሕ ባሕሪ ኣቢሉ ይሓልፍ። ብገንዘብ እንትትመን ድማ ልዕሊ 1 ትሪልዮን ዶላር ዝግመት እዩ። ኣብዚ መስመር ንግዲ ካብ ምብራቕ ኣፍሪካ እታ ብቐንዲ ትጽራሕ ሃገር ኢትዮጵያ ምሉእ ንምሉእ ንግዲ ወጻእን ኣታውን ዝሓልፍ ኣብዚ መስመር እዩ። ይኹን እምበር ኣብቲ ከባቢ ዝረኣይ ተለዋዋጣይ ድሌታት ጂኦፖለቲካ ንኸይትውስን ኣኸይልዋ እዩ። ኣብዚ ጉዳይ ዝግበሩ ዘተታት ንሃገርና ዕድል ዝህቡ ኣይኮኑን። ቀይ ባህርን የምናዋስንን የሚሉ ሀገራት ቀይሕ ባሕሪ ንዋሰን ኢና ዝብላ ሃገራት ዝተፈላለዩ ትካላት ብምጥያሽ ኣብ ዙርያ ድሕነት ልምዓት ኢኮኖሚ ቀይሕ ባሕሪ ዝግበሩ ምይይጣት ብስፍሓት ኢትዮጵያ ዘግለሉን ኢትዮጵያ ኣብ ጉዳይ ቀይሕ ባሕሪ ብቐዳምነት ዝምልከታ ሃገር ምዃና ዘይቕበላ ሃገራት እየን። ስለዚ ከምዚ ዓይነት ኮንፈረንስ መሰረታዊ ዝኾኑ ብሔራዊ ረብሕኡ ኣብ ዙርያ ቀይሕ ባሕሪ ኢትዮጵያ ትበሃል ሃገር ኣይኮነትን። ኢትዮጵያ ዘግልሉ ዘተታት ቀይሕ ባሕሪ ተቐባልነት ዘይብሎም ምዃኑ ዝገልጽ ኢንስቲትዩት ጉዳይ ወጻኢ ኣብ ጂኦፖለቲካል ለውጢ ዞባ ቀይሕ ባሕርን ድሕንነት ባሕርን ዝጠመተ ካልኣይ ዘተ ምክያዱ ነዚ መምከኒ ምዃኑ ገሊጹ። በሪ ባሕሪ ኢትዮጵያ ታሪኻዊ ህልውና ምዃኑ ዝገለጹ ዋና ዳይሬክተር እቲ ኢንስቲትዩት ጃፋር በድሩ ወለዶ እዚ እዋን ነዚ ንምቕጻል ልዑል ድሌት ከም ዘለዎም ኣልዒሎም። በተለያዩ ታሪካዊ ትውልዳዊ ስህተቶች ምክንያት ከቀይ ባህር ብዝተፈላለዩ ታሪኻዊ ስሕተታት ምኽንያት ዋላ እንተተገለለት ክቡር ቀዳማይ ሚኒስተር ታሪኻዊ ስብራት ብዝበልዎ ኸይዲ ዋላ ትገለል ምስ ቀይሕ ባሕሪ ታሪኻዊ ዝኾነ ምትእስሳር ዘለዋ ሃገር እያ። መሰረታዊ ህልውናኣ ታሪኻ ዝተመስረተ ብምኽንያት ቀይሕ ባሕሪ እዩ። ኢትዮጵያ ንምግላል ዝግበር ኸይዲ ሓደ ብውሽጢ ዝስርሑ ኣርሒቕካ ዘይምሕሳብ ምልክት እዩ። ካልኣይ ኣብ ዙርያና ካባና ርሒቖም ዝርከቡን ታሪኻዊ ጸላእትና ኢትዮጵያ ካብ ቀይሕ ባሕሪ ምግላል ናይ ነዊሕ እዋን ውዲት ስለ ዝነበረ እዩ። ብተወሳኺ እውን መንግስቲ ኢትዮጵያ ምስ ሪፐብሊክ ሶማሊላንድ ዝተፈረመ መረዳድኢ ስምምዕነት ኣብቲ ዞባ ዝረኣዩ ድሌታት ብዝበለጸ ንምጽራይ ከም ዝሕግዝ ተመላኺቱ። ኣብ ዞባ ቀይሕ ባሕሪ ዝረኣይ ስግኣት ድሕንነትን ሰላምን ኣብ ግልጋሎት መርከብን ዘሕድሮ ጽዕንቶ ኣብ ፍትሓዊ ግልጋሎት ወዲ So መጀመርያ እዚ ናይ ሬድ ሲ ፎረም ዝበሃል ብዘይ ኢትዮጵያ ዝቖመ፣ ምኽንያቱ ኣፍ ደገ ባሕሪ ናይ ቀይሕ ባሕሪ ስለ ዘይብላ ወይ እውን ኣብኡ ስለ ዘይተደኮነት፣ እቲ ሬድ ሲ ፎረም ዝበሃል ሃገራት ብምልአን ኣብ ቀይሕ ባሕሪ ዝተደኮነ ሃገራት እየን፣ ኣካል ናይቲ ቀይሕ ባሕሪ ዝኾና። ኣብኡ ስለ ዘይኣተዉ እዮም ዘጉርዑ ዘለዉ እዚኦም ሃገራት እዚኣቶም። ቀይሕ ባሕሪ እኮ ኢትዮጵያ ጥራይ ኣይኮነን ትደልዮ፣ ኩሉ ዓለም ብቀይሕ ባሕሪ እዩ ዝግልገል። By the way ካብ ኢትዮጵያ ንላዕሊ ንቀይሕ ባሕሪ ዝጥቀሙ ሃገራት ከም ዘለዉ፣ ቻይና ርሑቕ እዩ ዘሎ። ኣፍ ደገ ቀይሕ ባሕሪ ግን፣ በቲ ቀይሕ ባሕሪ ግን ዝዓበየ ንግዲ ናይ ዓለምና ናይ ቻይና ብቀይሕ ባሕሪ እዩ ዝሓልፍ። ስለዚ ብቀይሕ ባሕሪ ኣነ ስለ ዝሓልፍ ቀይሕ ባሕሪ ናተይ ክኸውን ኣለዎ ክትብል ኣይትኽእልን እያ ቻይና። የስ በይዝ ኣለዋ ኣብ ጅቡቲ፣ ከፊላ ገንዘባ ጫሕ ኣቢላ ትጥቀም ኣላ። ልክዕ ከማ ድማ ኢትዮጵያ ከፊላ ኣብቲ ወደብ ትጥቀም ኣላ። እዚኦም ህዝቢ እዚኦም ግን ኤክሰፕሽናል ራይት ክህልዎም እዮም ዝደልዩ ዘለዉ፣ ፍልይ ዝበለ መሰል ክህልዎም። ብተመሳሳሊ ግን ምስ ጎረባብቶም ብፅቡቕ ጉርብትና ክኸዱ ስለ ዘይከኣሉ እዮም ነቲ ኣፍ ደገ ባሕሪ ከም ድሌት ከም ካልኦት ሃገራት ክጥቀሙሉ ዘይከኣሉ። ከምተን ካልኦት ሃገራት ካብ ርሑቕ መፂአን ዝብልወን ዘለዉ ከፊለን ዝጥቀማ ዘለዋ ዝኸልኦም ኣካል የለን። ክኸፍሉ ስለ ዘይደልዩ ብጥርሑ ደይናቶም ባሕሪ ክጥቀሙ ስለ ዝደልዩ ጥራይ እዩ እዚ ዘረባ እዚ፣ እዚ ኣጀንዳ እዚ ሸንኮለል ዘብሎም ዘሎ። ኣብ ርሑቕ ከይከድና ኣይኮነን ኣፍ ደገ ባሕሪ ክጥቀሙ ኣብ ምስ ሶማልያ ዝግበር ዘሎ ብዚኣ እስከ ራዩ፣ እዚኣ ራይዋ። ሶማልያ እንታይ እዮም ዝብሉ ዘለዉ? እቲ ናይ UN ሰራዊት ኣብ ሶማልያ ዘሎ ኣካል ናይቲ UN ድማ ኢትዮጵያ ሰራዊት ናታ ምስቲ ናይ ሕብረት ኣፍሪካ ኮይኑ ኣብኡ ከም UN ዘሎ ቀልጢፉ ኣብዚ ዓመት እዚ ክወፅእ ክኽእል ኣለዎ። ምኽንያቱ ጸላኢና ሃገር እያ እዚኣ፣ ሰራዊት ናታ ብሽም UN ኣብ ዓድና ምህላው ድማ ንጸጥታዊ ውሕስነት ናይዛ ሃገርና ዕድል ኣይህበናን እዩ ወይ ኣይጠቕመናን እዩ። ስለዚ ከም UN ኮይኑ ኣብ ሰራዊት ናይ ሕብረት ኣፍሪካ ወይ ከዓ ናይ ዩናይትድ ኔሽንስ ኮይኑ ኣብ ሶማልያ ዝሰርሕ ዘሎ ሰራዊት ናይ ኢትዮጵያ ካብ ዓድና ቀልጢፉ ኣብ ውሽጢ እዛ ዓመት እዚኣ ክሳብ ወርሒ 12 ናይ 2024 ጠቕሊሉ ክወፅእ ክኽእል ኣለዎ። ጠቕላላ እቲ UN ክወፅእ ኣለዎ። እንተዘየለ ግን እቲ ናይ ኢትዮጵያ ሰራዊት ካብዛ ዓድና ክወፅእ ክኽእል ኣለዎ ብምባል ተሪር ምሕፅንታ። እዚ ጥራይ ዘይኮነ ዋላ እቲ ናይ ኢትዮጵያ ሚድያ እውን ዝዛረበሉ ዘሎ ኩነታት እዩ። ስለዚ ክሳብ ዲሰምበር ጠቕሊሉ ሰራዊት ናይ ኢትዮጵያ ኣካል ናይቲ UN ተባሂሉ ኣብኡ ዘሎ ካብዛ ዓድና ክወፅእ ኣለዎ ኢላ ሶማልያ ኣትሪራ ትዛረብ ኣላ። እዚ ከዓ መርኣያ ናይቲ ኢትዮጵያ ትኸዶ ዘላ ፖሊሲ ኣንፃር ተን ወይ ከዓ ምስ ጎደበ ናይተን ሃገራት ትኸዶ ዘላ መንገዲ ስለ ዘይፈተውዎ ካብኡ ዝብገስ ስጉምቲ እዩ። እዚ ከዓ ክንዲ ዝተዛረብካ ግበር፣ ቀይሕ ባሕሪ ፎሩም ድዩ ዋላ ሬድ ሲ ፎሩም ኢልካ ዋዕላ ግበር፣ ኣብ መወዳእታ እተን ጎረባብትኻ ሃገራት ኣይደልዩኻን እዮም ዘለዉ። ጅቡቲ እውን ኣብዚ እዋን እዚ ምስ ኢትዮጵያ ኣብ ፅቡቕ መድረኽ ከም ዘየላ እዩ ዝግለፅ። ምክንያቱ ኢትዮጵያ ብወገን ኬንያ ክትጥቀም ጀሚራ ስለ ዘላ፣ ንኢትዮጵያ ድማ ረብሓ ናታ እዩ። ብኬንያ እንተተጠቀመት ፀገም ዝበሃል የብሉን ኣነ ክሪኦ ከለኹ። ንጅቡቲ ግን ካብቲ ኩሉ 90 ሚእታዊት ወይ 95 ሚእታዊት ብኣፍ ደገ ናታ ትጥቀም ዝነበረት ገዲፋታ ናብ ኬንያ ክትከይድ ከላ ፅቡቕ ከምዘይስምዖም ፍሉጥ እዩ። ስለዚ እታ እንኮ ፅቡቕ ኣላ ምስኦም ትበሃል ዝነበረት ጅቡቲ እያ ነይራ። ጅቡቲ እውን ዕጉባት ከምዘይኮኑ በቲ ፖሊሲ ናይ ኣቢ ኢና ንርኢ ዘለና። እዚ ድማ ካብ ኩለን ጎረባብትተን ሃገራት ኢትዮጵያ ዝተነፀለት ሃገር ከም ትኸውን ዘላ፣ እቲ ትኸዶ ዘላ መንገዲ ድማ መመሊሱ ዘነፅላ ኩነታት ምዃኑ፣ ኢትዮጵያ እንተተነፂላ ድማ ንኤርትራ ፅቡቕ እዩ ሓቂ ንምዝራብ። ምክንያቱ ሓደ ካብቲ ንዓመታት ዝተኸተልዎ ፖሊሲ እንተሎ ንኤርትራ ኣነፂልካ በይና ከም ትተርፍ ምግባር እዩ። ምስቲ ኢጋድ ድዩ ካልእ ነገራት እናተጠቀሙ ድማ ኣብ ልዕሊ ኤርትራ ብዙሕ ሰሪሖምሉ እዮም። እስከ ካብታ ኣጀንዳ ናቶም ከይወፃና ተወሳኺ ካልእ ዝበሃል ዘሎ እዚኣ እስከ ንስማዕ። ኤርትራን ዝተታሕዘ እዩ። ኣብ ኢትዮጵያ ዘሎ ኩነታት ልዕሊ ዝኾነ ካልእ እዋን ኣብ ኣዝዩ ሓደገኛን ተኣፋፍን ኩነታት ወዲቑ እዩ ዝርከብ ዘሎ። ኣብይ ኣሕመድ ኣብዚ ዝሓለፈ ሰለስተ መዓልታት ናብ ክልል ኣምሓራ ክሳብ 120,000 ዝበጽሑ ዕሉማት ሓደሽቲ ሰራዊት የእትዩ ከም ዘሎ ኣብ ዜናታት ሓቢርናኩም ነይርና። እቲ ኣብ ክልል ኣምሓራ ዘሎ ኩነታት ከኣ ኲናት ጻዕጺዑ ዝተፈላለየ ግጭትን ግጥማትን እናተኻየደ እዩ ዝርከብ ዘሎ። ኣብ ዓለም ዝርከብ ህዝቢ ነዚ ኣብ ክልል ኲናት ብኣንክሮ ንኽዕዘቦን ህዝቢ ኢትዮጵያ ከኣ ካብ ቀንዲ ኩነታት ናይቲ ኣብ ክልል ኣምሓራ ዘሎ ጉዳይ ኣንፈቱ ጠምዚዝካ ንምህዳም ስርዓት ብልጽግናን መራኸቢታቱን ናይ ፕሮፓጋንዳን ፖለቲካን መሳርሒታቱን ኣብዚ ዝመጽእ ክልተ ሰሙናት ናብ ኤርትራን ህዝቢ ኤርትራን ገጹ ዝቐንዐ ዝተፈላለየ ሓደገኛ ፖለቲካዊ ወፍርታት ከካይዱ ምዃኖም ድሮ በጺሕናዮ ንርከብ ኣለና። ስለዚ ኩልኹም ሕቡናት ኤርትራውያን ኣብዚ ዝመጽእ ክልተ ሰሙናት ብወገን ኢትዮጵያ ናብ ኤርትራ ገጹ ዝቐንዐ ስቕ ኢልካ ሃልከፍከፍን ሃለውለውን ዜናታት እንተሰማዕና ብዙሕ ኣይንገረም። ምኽንያቱ ስርዓት ብልጽግናን ዕሸል መራሕ ናይታ ሃገር ኣብይ ኣሕመድን ኣብታ ሃገር ዘሎ ኩነታት ምቁጽጻር ስኢኖም ዓቕሎም ኣጻቢቦም ይርከብሉ ኣብ ዘሎ እዋን ንህዝቢ ኢትዮጵያ ካብ ቀንዲ ጉዳይ ኣንፈቱ ንምጥምዛዝ ኤርትራን ህዝቢ ኤርትራን እናበልካ ድራማን ጭንጭራዕ በደን ክጻወቱ ተዳልዮም እዮም ዝርከቡ ዘለዉ። እዚ ጭቡጥ ሓበሬታ ኣብ ኢድና በጺሑ እዩ ዝርከብ ዘሎ። ስለዚ ካብ ቀንዲ ጉዳያት ናይታ ሃገር ንምህዳም ንኤርትራን ህዝቢ ኤርትራን በጃ ንምግባር ስርዓት ብልጽግናን ኣካላት ናቱ ናይ ፕሮፓጋንዳ መሳርሕን መራኸቢታቱን ተዓጢቐን እየን ዝርከባ ዘለዋ። ስለዚ እዚ መልእኽቲ ናብ ኩሉ ኤርትራውያን ክበጽሕ ኣለዎ። ምኽንያቱ ጽባሕ ንግሆ ኣብይ ኣሕመድ ከምዚ ኢሉ ተዛሪቡ፣ መንግስቲ ኢትዮጵያ ንኤርትራ ዝምልከት ከምዚ ዜናታት ሰሪሑ እንተ So እዛ ዘረባ ሰሚዕኩም ኣለኹም፣ ኣገዳሲ ዘረባ እያ። ዳርጋ ንሪኦ ዘለና ኢና። እዚ ናይ ባሕሪ ዶ ናይ ገለ ዶ ቁሩብ ዝጊሊ ነይሩ፣ ሕጂ ይምለስ ኣሎ። ብዛዕባ ኤርትራ ብዙሕ ኣጀንዳታት ይምለስ ኣሎ። ንመለስ ደሓን ንሳ ንግደፋ፣ ጽንሕ ኢለ ክዛረበልኩም እየ ብዛዕባ። እስከ ኣብዚኣ ኻ ተወሳኺ ዜናታት ዘሎ ክንርኢ ኢና እሞ መጀመርያ። ጌታቸው ረዳ ቤት ምኽሪ ሚኒስተራት ዘሕልፎ ውሳነ ሰላም ንምጽናዕ ዘኽእል ስጉሚ ትኽክለኛ ኣንፈት ክብሉ ገሊጾም። ፕሬዚዳንት ጌታቸው ረዳ ነዚ ዝገለጹ እቲ ቤት ምኽሪ ኣብ ዙርያ መረጻ፣ ምዝገባ ውድባት ፖለቲካን ኣዋጅ ስነ ምግባር መረጻን ንምምሕያሽ ዝቐረበ ኣዋጅ ተመያይጡ ናብ ቤት ምኽሪ ወከልቲ ህዝቢ ንኽምራሕ ብምሉእ ድምጺ ምውሳኑ ስዒቡ እዩ። እቲ ረቂቕ ኣዋጅ ካብ ሕጋውን ሰላማውን ፖለቲካዊ ምንቅስቓስ ወጻኢ ዝጸንሑ ፖለቲካዊ ውድባት ብሰላማዊ መንገዲ ንምንቅስቓስ ድሌት ኣብ ዘርእየሉ እዋን ሕጋዊ ውድባት ፖለቲካ ተገይሮም ንኽምዝገቡ ዘኽእል ስርዓት ነባር ኣዋጅ ብዘይምክታቱ እዩ ምምሕያሽ ክግበረሉ ዝተደለየ። ብሰላማዊ መንገዲ ንምንቅስቓስ ኣብ ህንጸት ስርዓት ዲሞክራሲ ግደኦም ንምብርካት ድሌት ኣብ ዘርእየሉ እዋን መሊስካ ንምምዝጋብ ዘኽእል ስርዓት ንምዝርጋሕ ዝተዳለወ መመሓየሺ ኣዋጅ ቤት ምኽሪ ሚኒስተራት ዘተ ድሕሪ ምክያዱ ናብ ቤት ምኽሪ ተወከልቲ ኣብ መንጎ ምምሕዳር ናይ ትግራይ፣ ግዝያዊ ምምሕዳር ክትብሎ ትኽእል፣ ዋላ እቲ ህወሓት ምስቲ ፕራይም ሚኒስተር ናይ ፈደራል መንግስቲ ዘሎ ኣብይ ኣሕመድ ወይ ከዓ እቲ ብልፅግና ዝበሃል ፅቡቕ ዝኾነ ምቅርራባት ንርኢ ኣለና። እዚ ምቅርራባት እዚ ድማ ንባዕሉ ሓደ ንባብ ዘድልዮ እዩ። ምክንያቱ እንታይ እቲ ዕላማ ዘቀራርቦም ዘሎ፣ ናይ ሓሳብ ኣቀራርባ ስለ ዘለዎም ወይ ኣይዲዮሎጂካል ተመሳሳልነት ስለ ዘለዎም ኣይኮነን፣ ታክቲካል እዩ። ነፍሲ ወከፍ ረብሓ ኣለዎ። ክልቲኣቶም ረብሓ ኣለዎም። ከምቲ ኣብ ዝሓለፈ ቪድዮ ኣምፅኤልኩም ነይረ፣ ገለ ካብቲ ዕፁው ኣኼባ ናይቲ ትግራይ ዝተዛረብዎ ነገር፣ ንኤርትራ ንምህራም መጀመርያ እቶም ናይ ትግራይ ኢሊት ምስ ኣቢ፣ ሓደ ካብቲ ስትራተጂ ናቶም ምስ ኣቢ ምስ ፈደራል ተዛቲኻ መጀመርያ መሬትካን እቲ ዘድልየካ ቦታን ዶ ትሕዝ፣ ድሕሪኡ ነቲ ክግበር ዝኽእል ኣብ ኤርትራ ዘለዎም እቲ ፕሮፓጋንዳ ናቶም፣ ኣረኣእያ ናቶም፣ ኣተሓሳስባ ናቶም ናብ ኤርትራ ናብ ጎንፂ ዝኸደ እምበር ናብ ሰላም ዝኸደ ኣይኮነን። እዚ ሕጂ ፖለቲካዊ ምንቅስቃሳት ንሪኦ ዘለና ድማ ሓደ ካብኡ ዘንፀባርቕ ነዚ ኣብ ኢትዮጵያ ዝኸይድ ዘሎ ፖለቲካ ንክትኣምኖን ኣብ ኢትዮጵያ ዝግበር ፖለቲከኛ ይኹን መራሒ ናይ ኢትዮጵያ ዝዛረቦ ብዛዕባ ኤርትራ ንክትኣምን ኣሰካፊ ክኸውን ከም ዝኽእል ሓንቲ ካብዚኣ እዚኣ እስከ ንርአ። በኋላ የኤርትራ ችግር የኛ ችግር ነው። የኛ ችግር የኤርትራኖች ችግር ነው። በህይወት ያለን ሰዎች ነን መመስከር የምንችለው። የኢትዮጵያና የኤርትራ አዲሱ በእኛ ትውልድ የተሰራው ታሪክ ደግሞ አንደኛ ይሄ ጠላት የጋራ ጠላት ነው ብቻ ሳይሆን ትግራይ ላይ ለተራቡት ህዝቦች ሲያጎርስ የነበረ ሰራዊት። So እዚ ትርእይዎ ዝጸናሕኩም ገለ ካብቶም ዓበይቲ ጀነራላት ናይ ኢትዮጵያ እዩ። ኣብቲ ኲናት ኣብ ትግራይ ዝግበር ዝነበረ፣ ነቲ ፈደራል መሪሑ ዝንቀሳቐስ ዝነበረን ቀረባ ዝምድና ወይ ከዓ ኣብቲ ኮማንድ ናይቲ ውትድርና ምስ ኤርትራ ቀጥታ ርክብ ዝነበሮ እዩ፣ ጀነራል ኣበባው ዝበሃል እዩ። ብዛዕባ ኤርትራ ዝዛረብዎ ዝነበሩን ሎሚ እቲ መንግስቲ ናይ ኢትዮጵያ ዋላ እቲ ኣብይ ኣሕመድ ክንደይ ግዜ ብዛዕባ ኤርትራን ሰራዊት ናይ ኤርትራ መንግስቲ ኤርትራን ክሳዕ ክንደይ ጽቡቕ ዝኾነ ኣረዳድኣ ኣብ ህዝብን መንግስትን ኢትዮጵያ ወይ ካብቲ ሃገር ኢትዮጵያ ንክትፈርስ ዘይኮነስ ከም ሃገር ጠጠው ንክትብል ምሳ ድማ ጽቡቕ ዝኾነ ዝምድና ንክህልዎም ከም ዝደሊ ክንደይ ግዜ ተዛሪቦም እዮም። ኣይ ሰሙን ኣይ ሳልስቲ ተገምጢሎም ግን ነታ ናጽነት ናይ ሃገር ነታ ናጽነት እውን እንተኾነ ዝኽሕዱ ህዝቢ እዮም። ስለምንታይ ደኣ ነዚ ሕጂ ከተምጽኦ ክኢልካ ተትብሉኒ፣ ነዛ ቪድዮ እዚኣ እውን ኣብ ትዊተር ብዙሕ ሼር ክገብርዋ ርእየ ኣለኹ። በኩል የብርጌድ ንሓመዱ ወጣቶች እሁድ ዕለት ወደ 22 ብቅ ብዬ ነበር። በርካታ ኤርትራውያን ወጣቶች ወዲ መንገሻ ደህና ነህ ወይ ምናምን እያሉ ከበውኝ ሰላምታ ሲሰጡኝ እንደነበር ብነግራችሁ ቅር አይለኝም። ምክንያቱም እውነት ስለሆነ ማለት ነው። እኛ ኤርትራውያን ነን፣ የብርጌድ ንሓመዱ አባላት ነን፣ ግን አንተ ወንድማችን ነክ ብለውኛል። በጣም በጣም ቀልቤን ነው የሳቡት። እውነቱን ነው የምነግራችሁ። እኔ ስጮህላችሁ የነበራችሁ ኤርትራውያን ግን እኔ ህይወቴን ጭምር አደጋ ውስጥ ሰጥቼ ስለ እናንተ ስሟገት የነበራችሁ ኤርትራውያን ግን ዛሬ ትሰድቡኛላችሁ። የቲፒኤልኤፍ ሰዎች፣ የቲፒኤልኤፍ ቀንደኛ ደጋፊዎች። እንታይ እዩ ዝብል ዘሎ? እቲ ፉል ስቶሪ ናይቲ ቪድዮ ጽቡቅ ጌረ ኣይፈለጥኩዎን። እዚ ሰብ እዚ ብዙሕ ብዛዕባ ኤርትራ ጽቡቅ ክዛረብ ይሰምዖ ነይረ። ሪስፔክት እውን ነይሩኒ። ኤርትራ ንሱ ጽቡቅ ስለተዛረበላ ወይ ሕማቅ ስለተዛረበላ እታ ሃገር ናምበር ዋን ኣብዚኣ ኩሉ ሰብ ክፈልጣ ዘለዎ ጆርጆ ብዛዕባ ኤርትራ ስለተዛረበ ወይ ነቲ ሃገር ኤርትራ ስለተጸባበቐ ወይ እውን ስለዘካፈየ ትኸፍእን ትጽብቕን ሃገር ከም ዘይኮነ እዚኣ ኤርትራ ኩሉ ሰብ ክኣምን ክኽእል ኣለዎ። ግላዊ ናትካ ኣበርክቶ ገለመለ ንእሽተይ ነገር ክሕግዝ ይኽእል ይኸውን። እዛ ሃገር እዚኣ ግን ሚድያ ናይ ምሉእ ምዕራባዊ ዓለም ኣንጻራ እናተዛረበ ከሎ ኩሉ ዶላራቱን ገንዘቡን ጽልውኡን ዲፕሎማሲ ናቱን ሓይሉን ኩሉ ኣንጻራ ኣካቲቱ ስዒሩ ክስዕራ ዘይከኣለ። ቀደም ኣብቲ ግንባራት ሕብረት ሶቪየት ኩሉ ዝከኣሎ ጀነራላቱን ኮነሬላቱን ኣኽቲቱ መፅዩ ወላ ሓንቲ ለውጢ ከምፅእ ኣይከኣለን። ናፅነት ምስ መፀ ድማ ኣሜሪካን ካልኦትን ተበራርዮም ኩሎም ነቲ ኢትዮጵያ ዘሎ ሓይሊ ሓጊዞሞ ነዛ ሃገር ኣዳኺሞማ ዶ? እወ። ህይወታ ከም ዝኸብድ ገይሮሞ ዶ? እወ። ግን ከውድቕዎ ይከኣሉ ነዚ መንግስቲ ኣብ ኤርትራ ዘሎ። ስለዚ ናቱ ይኹን ናይ ካልእ ሰብ ጽቡቕ ዘረባ ወይ ሕማቕ ዘረባ ነቲ መንግስቲ ናይ ኤርትራ ኣብ ኤርትራ ዘሎ ስርዓት ክቕይር ዝኽእል ከም ዘይኮነ ኣብዚኣ ነጥቢ እዚኣ ክትኣምን ክትክእል ኣለካ። ነፍሲ ወከፍ ናትካ ኢጎ ኣለዮ እሞ ንኤርትራ ክትሕግዛ ትኽእል ወይ ጽቡቕ ክትዛረበላ ትኽእል፣ ሕማቕ ክትዛረበላ ትኽእል። ነቲ ኣብ ኤርትራ ዘሎ መንግስቲ ክትቅይሮ ግን ዓቕሚ ዘለካ ኮይኑ ክስምዓካ የብሉን። ብወገነ ኢትዮጵያ ድማ ብዙሕ ግዜ እቶም ኣክቲቪስትስ ናይ ኢትዮጵያ ቅድሚኡ ሓደ ነይሩ፣ ሽሙ ይፈለጥኩን፣ ጸሊም እዩ፣ ንኤርትራ ኤርትራ ከይዱ መዓልቲ ናጽነት ተሳቲፉ ጽቡቕ ናይ ኤርትራ ተዛሪቡ፣ ድሓር ግን ግምጥል ኢሉ ኤርትራ ከምዚያ እዚኣ ከምዚያ ከምዚያ እናበለ ኣንጻር ኤርትራ ኣንጻር ነዊሕ ፕሮፓጋንዳ ክገብር ኢና ማለት እዩ። እዚ ሕጂ ዘሎ እውን ከም ግለሰብ ብዛዕባ ኤርትራ ብፍላይ እዞም ኤርትራውያን ኣብ ኢትዮጵያ ተኣሲሮም ከለዉ ጽቡቕ ነገር ሓበሬታ የምጽእ ነይሩ፣ ብዛዕባ ኤርትራ ጽቡቕ ዛረብ ነይሩ። ዓቢ ክብሪ ድማ ነይሩኒ። ኣብ መንጎ ህዝቢ ፍቕሪ ክፈጥሩ ዝፍትኑ ሰባት ኩሉ ግዜ ክብሪ ዝህብ ኣነ። እንተኾነ ሓደ ሰብ ጌጋ ክዛረብ ይኽእል፣ ሕማቕ ክዛረብ ይኽእል ብዛዕባ ኤርትራ፣ ኢትስ ኦኬ፣ ንሕና እውን ንዛረብ ነይርና ኢና። ኣብቲ ግዜ እቲ ግን ነቲ ትገብሮ ዘለኻ ኣሊኻ ምስቲ ህዝቢ ብሓፈሻ ኤርትራ ኣባኻ ትምርኮስ። ንኣብነት ኣብዚ ሕጂ ዘረባ ክዛረብ ከሎ ኤርትራ ኣብ ናቱ ኣበርክቶ እትምርኮስ ገይሩ ይርያ ኣሎ። ከምኡ ግን ኣይኮነን። እዚ ፋንታዚ ኣብ ርእስኻ ዘሎ ኣብ ርእሲ ሰባት ዘሎ እምበር ኤርትራ ሙሉእ እቲ ምዕራባዊ ሚድያ ኣንጻራ እናተዛረበ እውን ሰርቫይቭ ዝገበረት እያ። ስለዚ ጽቡቕ እንተገበርካ ነኽብረካ፣ ክብሪ ይወሃብ። ኤርትራውያን ድማ ክንጥንቀቕ ኣለና። እዞም ኢትዮጵያውያን ብቐሊሉ እዮም ዘሽክዑና። 10 ግዜ እዮም ድማ ዘሽክዕዎ ነዚ ህዝቢ ኤርትራ። ክንጥንቀቕ ኣለና። እዞም ኢትዮጵያ ዝበሃል ትግራዋይ ይኹን ኣምሓራ ይኹን ብዘይገድስ ኣብቲ ኢትዮጵያ ዘሎ መብዛሕትኡ ግዜ ንህዝቢ ኤርትራ ናይ ምትእላል ክእለት ኣለዎ። ኣብ ናቶም ምትላላት ኢና ድማ ኩሉ ግዜ ንእሽተይ ነገር ምስ በሉና ኣብ ላዕሊ ኣብ ርእስና ከነዝሎም የብልናን። ጥንቃቐ ዘለዎ ክብሪ ንዘኽበረካ ክብሪ ምሃብ እንተኾነ ክሕጸገለ ዘለዎ ክብሪ። ስቕ ኢልካ ጽባሕ ንጎ ኣብ ዋጋ ዕዳጋ ንዓና ከውርድ ዝኽእል ክኸውን የብሉን። ብዝኾነ ግን ኣይ ሆፕ እቲ ኮንፍሊክት ዘለዎ ገዲፉ ኣብቲ ሰላማዊ ስራሕ ነቲ ህዝቢ ኣብ ምፍቕቓር ሓድሕዳዊ ዝምድና ንምግባር ዝሰርሑ ኢትዮጵያውያን ዓቢ ክብሪ ኣለኒ። ኪኖ ሓሊፉ ግን ንእሽተይ ነገር ገለ ምስ ኣጋጠመ ኣንጻር ኤርትራ ነቲ ኩሉ ህዝቢ ኣብ ሓደ ባስኬት ኢቲኻ ምዝራብ ግን ጽቡቕ ኣይረኸብኩዎን ኣነ። ስለዚ ንግረ መንገደይ ክጠቕሳ ስለ ዘለኒ እየ። ናይ ብሓቂ እዚ ናይ ገድሊ ጀነሬሽን ናይ ኤርትራ ናይ ብሓቂ ፍሉይ ጀነሬሽን እዩ። ከምዚ ገይሮም ይስንድዎ ምህላዎም ድማ ገለገለ ቻነላት ዓቢ ደገፍን ሞራልን ምትብባዕን ከም ዘድልዮም ክሕብር ይደሊ። እስከ ናብቲ ካልእ ከይሓለፍኩ እዚኣ ስምዕዋ። ናይ ጣልያን መግዛእቲ ጀሚሩስ እናተኣሳሰረ መፂኡ። ሳይኮሎጂ ናይ ተጋሩን ኤርትራውያንን ኣገናዚብና ክንርኢ ኢና። Listen now. ትግርኛ ሒዙ ፀኒሑ። ትግርኛ እኮ ኣብ ትግራይ እኮ ጠፊኡ ፀኒሑ። እዝጊ ፍለጠካ። የስ። ኣምሓርኛ እኮ ኢና፣ ኣነ ኣምሓርኛ እፅሕፍ ነይረ። ኣደይ ኣቦይ ኣምሓርኛ ይዛረቡ ኣይክእሉን፣ ግን ብኣምሓርኛ ፅሕፈሎም ደብዳቤ ነይረ፣ ተምሃራይ ኮይነ እውን ማለት እዩ። ዝያዳ ኣምሓራይ ክኸውን ይኽእል ይብል ነይሩ መስለኒ። ኩሎም እቶም ካብ ትግራይ ዝመፁ ዝያዳ ኣምሓሩ ክኾኑ እዮም ይብል ነይሩ። ደብዳቤ ክንፅሕፍ ከለናስ፣ ዋ፣ ብትግርኛ ዶ ደብዳቤ ፀሓፍ ይብሉና። እንታይ ኢኹም ክትብሉ ይብሉኻ። እንታይ ደኣ፣ እንዴ፣ እንታይ ቃና ኣለዎ ደኣ ትግርኛ፣ እንታይ ኢኹም ክትብሉ? ደሓን ረሓቑ ጥራሕ፣ ንሕና ትግርኛ ኢና ንፅሕፍ ንብሎ። ንትግርኛ ምፅሓፍናስ ይገርሞም ነይሩ፣ ትግርኛ ፅሑፍ እንታይ ኢሎም። ሕጂ ዝያዳ ኣምሓሩ ክኸውን፣ ዋላ ኣብቲ ባእሲ እውን ዝያዳ ኣምሓሩ ክመስሉ ንሳቶም እዮም ዘበሉና። ዮሃንስ ባዕሎም ኣብ ስልጣን ደይቦም፣ the language of the court was Amharic። እንታይ ኮይኖም ኣምሓርኛ ዘይዛረቡ፣ ትግርኛ ዘይዛረቡ? It's amazing. Inferiority complex ኮነ። ትግርኛስ ናይ ቤተ መንግስቲ ቋንቋ ኣይከውን እዩ ኢሎሞም ብኣምሓርኛ እዮም ዝዛረቡ ነይሮም። ኣብ ቤተ መንግስቲ ንጉሰ ነገስት ናይ ኢትዮጵያ ተባሂሎም እዮም ዝብለኩም ዘለኹ። ሓድሽ ወለዶይ ድማ ኣይትፍራሕ። ዘሐብን ታሪኽካ ከኹርዓካ እዩ ተሰሪሑ። ዘፍርሕ የብሉ፣ ዘሕፍር የብሉ። ቅያ ጅግንነትን ስራሕቱን እዩ ቅያ ማይ ቤትካ። ከም ምስላ በዓል ኣደይ ፈራሕ ነዲኡ ይኣትዋ ዝበሃል ምስላ ዘመኑ ክቲሙ እዩ። ሎሚ ዝፈርሕ ነዲኡ ይኣትዋን እዩ። ቀልባዕባዕ ክብል ሓዲድ ታሪኽ ጀፊዑ እዩ ዘስጥሞ። ርእስኻ ቅንዕ ኤርትራዊ ኢኻ ትኽ በል። ብቕልውላው መንነትን ታሪኽን ዝቑለዉ እኳ ክሳዶም ክነፍሑ እናተረባረቡስ፣ ንስኻ ወደባት፣ ወዲ ሕፍርቲ ምድረ ራእስታት ኤርትራ፣ በዚኦም ክትጸምም ኣየምሕረልካን እዩ። ቅናዕ፣ ታሪኽካ ክትቀንዕ እዩ ተሰሪሕልካ። ወናን ክልተ ወደባት ወዲ ኣዱሊስን ዙላን ኢኻ። ተነየት፣ ጽባሕ ካልእ መዓልቲ እዩ። እርድኣኒ እዩ። ክንድቲ ክንስጉሞ ዝግብኣና ኣይጎየናን። ውሑስን ነባርን ምዕባለ ግን ብሓደ ለይቲ መንገብገብ ሶኺዕኻ በሪርካ ዝብጻሕ ኣይኮነን። ስለዚኦም ንሕሉፍ ገልጠምጠማ መምህር ክትገብሮ ለባማት ሮማ ብሓደ ለይቲ ኣይተሃንጸትን ዝብሉኻ። ከመይ ሎሚ ኤርትራ ብሓደ ለይቲ ዘይተሃንጸት ኢሎም ሰላማ ክብጽብጹላ ዝርበጹ? እዚ ይቕረታ፣ ይቕረታ። እምበኣር ናብቲ ኔክስት ቶፒክ ናተይ ክሓልፍ እየ። ኣወል ስዒድ ወላ ሓንቲ ገደፈላን ጽብቕቲ ዝኾነ ዘረባ እዩ ተዛሪቡ። ኣብዚ ሕጂ ክንሪኦ ደልየ ዘለኹ መጀመርያ ቤት ፍርዲ ናይ ሄግ ናይ ኔደርላንድስ ነቲ ዝግበር ዝነበረ ኩነታት ኣመልኪቱ ብዙሕ ውሳነታት ሂቡ ኣሎ። ሓደ ካብቲ ውሳነ ናቱ እስከ ኣብዚ ኣርቲክል እትወለይ ኢለ ነይረ። Just give me a second. እዚኣ ኣይኮነትን ሓንቲ ኣላትኒ ኣብዚ። I'll give you if that is the case. Just give me a second. ብምቕጻል ከምዚ ንሪኦ ዘለና እቲ ቤት ፍርዲ ናይ ደን ሃግ ናይ ኔደርላንድስ ማለት እዩ፣ ናይ ልዕሊ ሚልዮን ዝትመን ዳመጅስ ከም ዘጋጠሞ፣ እቶም ሰባት ኣብኡ ዝተሳተፉ ድማ ከከም ገበናቶም ናብ ቤት ፍርዲ ክኣትዉ ከም ዝኽእሉን፣ ሓደ ካብዚ ኣብዚ ኣርቲክል ወፂኡ ነይሩ ዝረኣኽዎ፣ ምናልባት ኩልና እውን ክንፈልጦ ዘለና፣ ብተደጋጋሚ ኣብቲ ኣርቲክል ከም ዝዛረብዎ ዘለዉ፣ እቲ ዝግበር ዝነበረ ኣካይዳ ዋላ እኳ ንፍትሕን ንዲሞክራስን ዝቃለሱ ኮይኖም ክፍለጡ ዝደልዩ እንተኮይኖም፣ እቲ ዝኸድዎ ዘሎ መንገዲ ንሕጊ ናይቲ ሃገር፣ ንቅዋም ናይቲ ሃገር ዝጥሕስ ስለ ዝኾነ፣ ካብ ዝኾነ ይኹን ሕብረተሰብ ደገፍ ናይ ሞራል ይኹን ናይ ምትብባዕ ክረኽቡ ከም ዘይክእሉ፣ በንጻሩ ኣንፃሮም ፅልኢ ከም ዝህሉ ዝፈጥር ዘሎ ኣካይዳ እዮም ዝገብሩ ዘለዉ ብምባል ነቲ ኩነታት ቤት ፍርዲ ከም ዝተዛረቦን ብዙሕ ክሲ ፖሊስ ጥራይ ክሳብ ፍርቂ ሚልዮን ኦይሮ ዝትመን ዳመጅስ ወይ ከዓ ካሕሳ ይደሊ ከም ዘሎ፣ ክሳራ ከም ዝወረዶ፣ ካልኦት ትካላት ድማ ብዙሕ። ስለዚ ኣብዚ ጉዳይ እዚ ኢዱ ዝተሳተፈ ኩሉ ሰብ ኣብ ሓደጋ ክወርድ ከም ዝኽእል እዩ ዝግለጽ ዘሎ። እዚ ካብዛ ርእሲ ከይወፃኹ ከለኹ ክልተ ሰለስተ መንእሰያት ነቲ ጉዳይ ናይ እስራኤል ዝሃብውን እስከ ንስማዕ። ኣሕዋት ከመይ ውዒልኩም? ኣነ ሓፍትኹም ትርሓስ መሓሪ እየ። ፍቕሪ ሕሸና ፍቕሪ ጥዑም። ክቡራት ደቂ ሃገረይ፣ ክቡራት ደቂ ሃገረይ፣ መሳድደይ፣ መዋፅዕተይ ኣብ ሃገረ እስራኤል ዘለኹም፣ ኣነ ካባኹም ፈሊጠ ኣይኮንኩን። ከቢድ መሪር ቃንዛ፣ መሪር ሓዘን ኣሎ። ኣሕዋትና ሕማቕ ጥፍኣት ይጠፍኡ ኣለዉ። ብኻራን ብጎዘሞን ሓድሕድ ክልተ ደቀነ ኣዝዩ ከቢድ እዩ። ስለዚ ንሕና ከም ሕብረተሰብ እንተዘይተራዳዲእና፣ እንተዘይተላዚምና ከም ዓያሹ ሰላም ሰላም። ካልኦት እውን ከምኡ ኣብ ሕክምና ኣይሞት ኣይሕየት ዘለዉ ሰባት ከም ዘለዉ ትማል ብገለ ሰባት ሰሚዐ ኣለኹ ማለት እዩ። እንታይ ክብል ደልየ ኣነ ግን ለቢመ ኣይኮንኩን ወይ ድማ ነቲ ኩነታት ኣብኡ ዘሎ ቅድሚ ሕጂ እታ ሃገር እነብሮ ስለ ዝነበርኩ ኣነ እንታይ ክብል ደልየ ሕጂ እቶም ኣብ ኤሮጳ ይኹን ኣብ ኣሜሪካ ኮንኩም ነዚ ነገራት እዚ ተጓሃህሩ፣ ነዚ ነገራት እዚ ክቕጽል እትደልዩ ሰባት፣ እቶም ኣብ ኤሮጳ ዘለኹም ኣብ ደደለኹም ሃገር ፈትንዎ። እቶም ኣብ ኣሜሪካ ዘለኹም እውን ኣብ ደደለኹም ሃገር ፈትኑ። ኣብ ኩሉ ደጋፊ ኣሎ፣ ኣብ ኩሉ ከዓ ተቃዋሚ ኣሎ። ስለዚ ኣብ ዘለኹም ሃገር ፈትኑ። ኣነ ንባዕለይ ኣብዚ ዘለኹዎ ሃገር ፍጹም ምስ ዝኾነ ሰብ ክበኣስ ይኹን ነገር ክኣጉድ ይኹን ዝኾነ ይኹን ነገር ክመፀኒ ኢና። ካልእ ኩሉ ጉዳይ ኣይኮነን እዩ። ኣብ እስራኤል ዘለና ግን ፕሊዝ በጃኹም ዓገብ መራሕቲ ሃይማኖት ጾር ናይ ክርስቶስ ዝጾርኩም ብስም ኢየሱስ ክርስቶስ ይምሕጸነኩም። ካብዚ ንላዕሊ ምሕፅንታ የለን። መንእሰያት ብዙሕ ከምዚ ቪድዮ ጌርኩም ፕሊዝ ዋላ ኩልኻትኩም ከም ወፂኹም ተዛረቡ። ስለምንታይ ምናልባት ንዓይ ንጆርጆ ዘይሰምዕ ወይ ንኻልእ ዘይሰምዕ ንዓኺ ክሰምዕ ይኽእል ኸውን ትርሃስ ወይ ንዓኻ ክሰምዕ ይኽእል ኸውን። ስለዚ ኩሉ ሰብ ወፂኡ ክዛረብ ኣለዎ። ምኽንያቱ እዚ ጉዳይ እዚ ብኸምዚ ክቕፅል ኣይክእልን እዩ። መወዳእታ ድማ የብሉን። ደም ደም እዩ ዝስሕብ፣ ባእሲ ባእሲ እዩ ዘምፅእ። ስለዚ እዚ ጉዳይ እዚ ብዝተኻለ መጠን ጠጠው ክብለሉ ዝኽእል ኩሉ ንከኣለና ክንገብር ክንክእል ኣለና። ካብዚ ናይ ፅልኢ መንፈስ ክንወፅእ ክንክእል ኣለና። እስከ ደሓን ኣካ ብሕማቕ ከይንውድእ ከዓ ናብዚኣ ክንሰግር። ክፍለ ማርያም ዳይሬክተር ግን እዛ ሰብ እዚኣ እንታይ ገይራ ትመሃር ኣላ? መነባብሮኣ ድዩ ፅቡቕ ኮይኑ ተመሓይሸ ድዩ ኮይኑ ከምህራ ዝኸኣለ ሲ ከመይ እያ ኢሉ ባክግራውንድ ሓቲትለይ። እዚኣ እወ ካብ ኢዳ ድራር እያ ከምዚ ከምዚ ገይራ እያ ትመሃር ምስ በልዎ ንዒ ኢልኒ። በሊ እዘን ኦፊሳት እማ ወልውልየን፣ 600 ቆፂረልክ ኣለኹ ኢሉ። ብጣዕሚ ፍታሕ ፈቲሕለይ። ከይመስገንኩ ኣይሓልፍን ብሓቂ። ከምዚኣ ገይረ ንጎ መፅየ ቅድሚ ተምሃሮ ክላስ መፅየ ውልውል ኣቢለ ብስሩዕ ተሰሪዖም ምስኦም ኣቱ። በቲኣ በዚ ስራሕ ነቲ ክላስ የፅርዮ። እወ። ናይ ፅሬት ኮን ናይ ከለኺ ፅሬት ኮይነ ኣለኹ። በቲ ከዓ ተምሃሪት። በቲ ከዓ ተምሃሪት ኮይነ ኣለኹ። ከምዚኣ ገይረ ፍሉይ ነገር እዩ። ብሓቂ ከምዚኣ ገይረ ተማሂረ ማለት እዩ። ኢለበንስ ሓሊፍካ ኣብ ኢለበንስ ዓደይ ከዓ ኣጆ ክብለኒ ህዝቢ ሃይኮታ ብጣዕሚ ተባብዑ ክሪኦም ክንዲኦም ከዓ። እወ፣ ሪኦምኒ እንዲዮም ከዓ ብጣዕሚ ኣጆኺ ኣጆኺ። ገለገለ ኣሕዋትና ከዓ እከኣል ድሞ ደኣ በዚ ናብራኺ ፅጉም በዝስ ኣጆኺ በሊ ደሓን ኣምላኽ ሓገዝካ ካብሉ ንገሪኦም። ብዝኾነ ኢለበንስ ሳዋ ተበገስ ተበገስ ኮይና። ሕጂ እንታይ ገይረ ጥበብ ብልሓት ባዕላ ትመፀልካ። ስምዒ እንዶ ኢለያ ንሓንቲ ኣብ ናቕፋ ዶ ምግብና እንተሰራሕክን ኣብ ኮሌጅ ይመሃሩ ደቂ ኢልክን ንበሩ ድዮም ኢለያ ንሓንቲ እወ እሞ ክቕበሉኒ ይኽእሉ ዶ? ክልተ ደቂ ክመሃር ደልየ ኣለኹ። ድሕዘለይ ሲኒ ኣቦይ ኣደይ ንሳዋ ክትከዲ? እወ ንሳዋ ከይድ። ኣቦይ ኣደይ መበል 34። እወ እወ። ድሕዘለይ የለን ክልተ ደቂ። ስለዚ ክልተ እዮም ነይሮም ማለት እዩ። ሰለስተ እዮም ደቂ። እወ። እታ ሓንቲ ኣብ ገለ ቤተሰብ ከፀግዓ እየ። እቶም ክልተ ዓበይቲ ግን ቦርዲንግ ክኣትዉ ይኽእሉ እዮም ኢለ ሓሲበ። ኣብ ናቕፋ ከይበልኪ ጎኘን ቦርዲን ፎርተሳዋን ኣለዋ። ኣቑርደት ከኣ ኣላ ሳልሰይቲ። ሓቂ ኸባ እሞ ትምህርቲ ንሒለ መንግስተይሲ ኣይሆፕ ክቕበለኒ ኸውን እምበር ኢለ። ሕጂ ሓትት ባይቶ ሓቲተ ከምዚ ፅቡቕ ምምሕዳር ዓደይ እውን ተቐቢሉ ፖስት ገይሩ የቐንየለይ፣ ቴንኪዩ ምምሕዳር ሃይኮታ የቐንየለይ። ፖስት ሓሽጉ ንሚኒስትሪ ጥዕና ባሮንቲ ሰዲድኒ። ሚኒስትሪ ጥዕና ባሮንቲ ዞባ ከዓ የቐንየለይ፣ ምስጋና ክብረት ሃበኻኒ፣ ብልዑል ወኒ ከዓ ተቐቢልኒ። ኣነሲ እዛ ሓፍትናስ ኣበይ ደረጃ ትበፅሕ ትኸውን ጥራይ እየ ዝብል ዘለኹ። I'm pretty sure እዛ ሰብ እዚኣ መንገዲ እንድሕር ከምቲ ዘላቶ ተቐፂላ ዶክተር ክትከውን ከም ትኽእል፣ PhD ክትበፅሕ ከም ትኽእል። What an inspiring story። ከምዚ ዓይነት ኢንስፓየር ዝገብር ስቶሪ ኣብ ኤርትራ እዚ ኖርማል ዜና ክኸውን ይኽእል እዩ። ብዙሓት ኣዴታት ናይ ኤርትራ፣ I mean፣ ኦኬ፣ ቁሩብ እስከ ንድሕሪት ንመለስ። ኣዴታት ናይ ኤርትራ ጅግንነተን መወዳእታ የብሉን። ኣብ ደገ ዘለኽን ደቂ ኣንስትዮ ናይ ኣዴታትክን ክትሕዛ ፕሊዝ። ገለ ዓይነት ኣዴታት እየን ነይረናኽን ማለት። ኣነ እውን ናይዚ ኣደ እዚኣ ብጣዕሚ ገሪምኒ ዘሎ። ውላድ ዕንቅፋት ኾነካ እዩ፣ ምስ ወለድካ ህይወትካ ጠጠው ብል ገለ እንዲ ዝበሃል። ኖ፣ ህያው ኣብነት ኣብዚ ኣላትኩም። ኣብዚ ምዕራባዊ ዓለም ተሰዲድና ክንደይ ምኽኒት ክንፈጥር ንውዕል ሰባት ኣለና። እንድሕር ድሌት ኣለካ መንገዲ ኣሎ። ኣምላኽ ኩሉ ግዜ ምስ ተበገስካ እዩ ዝሕግዘካ። ኣብ ዓራትካ ከለኻ፣ ኣብ ገዛኻ ከለኻ ይሕግዝን እዩ። ተበገስ። ክትከይድ ከለኻ ጸጋታት ናይ ኣምላኽ በይን እዮም ዝመፁ መሲልካ። እናኸድካ ከለኻ ስኩዕ ስኩዕ እዮም ዝብሉኻ። ኣጋጣሚ ንብሎም። ኖ፣ ኣጋጣሚ ኣይኮነን። ኣምላኽ ንዝኸይድ ሰብ ኩሉ ግዜ እናሓገዘ ስለ ዝኸይድ እዩ። እዛ ሓፍትና እዚኣ ድማ እቲ ዝበለፀ ኣብነት ናይ ትምህርትን ናይ ዕቤትን ክትከውን ትኽእል እያ። ኤርትራ ድማ ኣብ ጎኘ ኣብ ሃይኮታ እያ ነይራ እዚኣ። ምናልባት ኣብ ኣስመራ ጥራይ ዘሎ እቲ ዕድላት ገለ ትብል ተኮይንካ፣ ኖ፣ መብዛሕትኡ ግዜ እቲ ዕድላት ኣብ ኤርትራ ኣብ ኩሉ እዮም ዘሎ። ውላድ ዕንቅፋት ኣይኮነካ፣ ገለ ዕንቅፋት ኣይኮነካ። እንድሕሪ ከይድካ መንገዲ ኣሎ ናብ ዝለዓለ ደረጃ። ምናልባት ኣነ ኤርትራ እንተኸይደ ካብቶም ክረኽበን ዝደሊ ሰባት ቁፅሪ ሓደ እዚኣ ኮይና ኣላ። ፕሊዝ ሞራል ሃቡለይ። ነዚኣ ሰብ እዚኣ ከምፁ ዝኸኣሉ ቻነል ድማ ካብ ልቢ ምስጋና ይብፅሓዮም። ኣብታ ኬድኩም እታ ዛንታ ስምዕዋ። It's an amazing story። መግለፂ የብለይን። ካብ ታሕቲ from zero to hero ይብልዎ። ከምዚ ዓይነት ዛንታ ካብ ዜሮ ንሰማይ ዝደየበት ኣደ እያ ንገሊኦም፣ ንዓይ ግን ሓፍተይ እያ ክትኮነኒ ትኽእል። ናይ ብሓቂ፣ ናይ ብሓቂ ዘኹርዕ ታሪክ፣ ዘኹርዕ ዛንታ። ነዚ ኩሉ ኣብዚ ዛንታ እዚኣ ኩሎም ኢዶም ዝሓወሱ ድማ ዓቢ ክብሪ ይግብኦም እናበልኩ፣ ምናልባት ቅድሚ ምዛመይ ናብኣ እውን ክምለስ እየ። እስከ እዚኣ ምንስማዕ እየ፣ ድሕሪያ ናብዚኣ ካልእ እዚኣ። ብጽንዓትካ ብሩህ መጻኢኻ፣ እዛ ኤሪትራና ክንደይ ባሕሪ፣ ካብ ሙሉእ ዘርኢ ንዓኻ ትፈሪ። ህዝቢ ዓንተቦ መልሕቕ መላዝቦ፣ ጠሓሲ ሰልሚ ሎሚ ከም ትማሊ። ኣሚነ፣ ኣሚነ መሬቱ ንዓኻ ሒዘ ቀሲነ። እዞም መንእሰያት ከምዚ ኢሎም ዘለዉ ናይ ብሓቂ ዘኹርዑ እዮም። ከምዚ ገይሮም ኮምባይን ዝገበርኩሞም ድማ ጽቡቕ ስራሕ። እዚ ዓይነት ቪድዮታትን እዚ ዓይነት ኣካይዳን ክድፈኣሉ ኣለዎ። ኣብ ኢትዮጵያ ንሪኦ ዘለና ኣምባሳደር ቢንያም ዝገብሮ ዘሎ ኣካይዳ ዲፕሎማስያዊ ከይዲ፣ ዋላ እንታይ ተራኺቦም እንታይ ተዘራሪቦም ካልእ ኣርእስቲ እዩ። ግን እቲ ዋላ እቲ እንታይ ይብልዎ ኦፕቲክስ ይብልዎ እቲ ዝግበር ዘሎ ኣካይዳ እቲ ርክባት ናይ ብሓቂ ተስፋ ዝህበካ እዩ። ሓድሽ ኤነርጂ፣ ሓድሽ ኣተሓሳስባ፣ ሓድሽ ኣካይዳ ዘንፀባርቕ እዩ። ናቕፋ ፕረስ ድማ የቐንየልና ንኩሉ ኮምባይን ጌርኩም ብከምዚ መንገዲ ከተውፅዎ ምኻልኩም። ኣምባሳደር ቢንያም ድማ ፅቡቕ ስራሕ። I hope ነቲ ካልእ መንገድታት ነቶም ካልኦት ኣምባሳደራት ድማ ከምኡ እናገበሩ ነቲ ዲፕሎማሲ ካብ ኤርትራ ጥራይ ኣይኮነን ክመፅእ ዝኽእል ኣብ ዘለዎ ከምዚ እናደፍኡ ኣምባሳደራት ኣብ ስዊስ ዘለዉ ዝሓለፈ ቅንያት ናፅነት ርኢናዮም ፅቡቕ ዝኾነ ስራሕ። ኣምባሳደራት ኣብ ኣሜሪካ ዘለዉ፣ ኣብ ካልእ ዓለም ዘለዉ፣ ኣብ ስዊድን ዘለዉ፣ ኣብ ጀርመን ዘለዉ፣ ኣብ UK ዘለዉ፣ ኩላቶም በብወገን ኣብ ቀጠር ዘለዉ ብዙሕ ግዜ ንርኢ ከምዚታት። ስለዚ it's really beautiful። ኣብ ኩሉ ዘዘለኻዮ ነቲ ሽም ናይቲ ሃገር ንምፅባቕ ክግበር ዝኽእል ስጉምቲ ኩሉ ከነተባብዕን ክንድግፍን ይግባእ እናበልኩ ናይ ሎሚ ቪድዮ ከይትነውሓና ኣብዚ ክውድየ። I really hope ነዚኣ ኣብ መወዳእታ ዘራኸብኩም ኣደ ወይ ሓፍትና ድማ ኩልኻትኩም ከተተባብዑለይ ነታ ቪድዮ ረኣይዋ። I hope እቶም ቻነል ድማ ደጊሞም ከምፅዋ ናታ ፕሮግረስ ብተደጋጋሚ ሰብ ክሰምዖ ደስ ክብሎ ከም ዝኽእል እናበልኩ ካብ ካልእ ባእስን ፀገማትን ሞትን ስቃይን ድማ ይሰውረና፣ ነፍሲ ወከፍና ድማ እጃምና ከነበርክት እናበልኩ ናይ ሎሚ ኣርእስቲ ኣብዚ ክውድየ። ከም ወትሩ ንእሽተይ ለበዋ ክበኩም እየ፣ ብኡ ጌርና ድማ ክንውዲ ኢና። ነፍሲ ወከፍና ክፈልጦ ዘለዎ ናይ ኣፍሪቃ ቁጠባዊ ዕቤት ዘገድሰካ እንተኾይኑ እዚ መልእኽቲ እዚ ስምዓዮ። መጀመርያ ገንዘብካ ኣብ ስቶክ ማርኬት ኢንቨስት ግበሮ ንክዓቢ። ምኽንያቱ ኣብ ባንኪ ኮፍ ኢሉ ዘሎ ገንዘብካ ባንኪ ዝጥቀመሉ ዘሎ ንኤውሮጳን ንኣሜሪካን ድማ የማዕብለሉ ኣሎ። ቁፅሪ ክልተ፣ ንኣፍሪቃ ክጠቅም ዝኽእል ክእለትን ፍልጠትን ንኽንሕዝ ክንብገስ ኣለና። ቢዝነስ ክንመሃር ክንክእል ኣለና። ሎሚ እንተተማሂርና ኣብዚ ምዕቡል ዓለም ኢና ድማ ንኣፍሪቃ ክንጠቕማ ንኽእል። ቁፅሪ ሰለስተ፣ ኣብ ኣፍሪቃ ንሃንፆ ቢዝነስ ወይ ይኹን ካልእ ትካል መደብ ክህልወና ክኽእል ኣለዎ። ነዚ ንኽንገብር እቲ ኣብ ስቶክ ማርኬት ኣስኾይኑ ዋዛ ተፋሊምካ እንዲኻ ብብረት መፍራሳ ስዒርካዮ እንዲኻ ብውሽጢ ብደገ ሓቂ። ናትካ ዓቢ ኣነ በል ተሓቢ። ኣነ ይብል ኣንታ ሓደ ልቢ ኣነ ይብል ኩሉ ናትካ ዓቢ ኣነ ትብል የብሉን ኣበሳ ኣነ ይብል ጓዝን ከም ኣንበሳ ኣነ ይብል ኣንታ ኤሪትራዊ ኣነ ይብል ጸበባ መርሃዊ ኣነ ትብል የብሉን ኣበሳ ኣነ ይብል ጓዝን ከም ኣንበሳ።